ናብዚ ናይ ሰሙናዊ መደብና ከመይ ሓዲርኩም ዝብል መደብ ከዓ ሎሚ መፂናኩም ኣለና። ከመይ ሓዲርኩም ከዓ ንብለኩም፣ ነቶም ዝወዓልኩም ድማ ከመይ ውዒልኩም ንብለኩም። ብሃገርና ግን ዳርጋ ከመይ ሓዲርኩም እያ ሕጂ? ኩላትና ኣብ ሃገርና ዘለና ኮይኑ እንዳተሰማዓና ኢና እዚ ንገብሮ ዘለና ማለት እዩ። እንሻኣላህ ኩላትኩም፣ ከመይ ሓዲርኩም ኣብ ዘለኹሞ ቦታ፣ ረቢ፣ ጥዕናን፣ ኢማንን ተቕዋ ክበኩም ኣብ ዘለኹሞ ማለት እዩ እንሻኣላህ። ናይ ሎማዓንቲ መደብና፣ ምናልባት እዘን ክልተ ሰለስተ ዝኾነ ሓደ ዓይነት መደብ ክህልወና እዩ። ንሱ ድማ ብዛዕባ ሩቅያ ሸርዕያ ዝብል ማለት እዩ። እንሻኣላህ በቲ ሰባት ገለ ዝሓተትዎ፣ ብዙሕ ሕቶታት ዘቕርቡ ንዑታት ኣብዚ ንምምላስን ከምኡ እውን፣ እንሻኣላህ ብተኸታታሊ እውን ምስቲ መደብና፣ መሻይኽ ከነእቱ ኢና ማለት እዩ። ብዛዕባ እዚ ጉዳይ እዚ ከዓ እንታይ ይብሉ፣ ንርኢ ማለት እዩ። ሎም መዓልቲ ግን፣ እንሻኣላህ ብሓደ ኣለና ማለት እዩ። ስለዚ፣ ብዛዕባ ሩቅያ ብዙሓት ሰባት ይሓቱ። ኣነ ሕጂ ኣብቲ ሩቅያ እንታይ ማለት እዩ፣ ቁሩብ ኣብኡ ይኣቱን እየ፣ ምናልባት ድሓር ንሪኦ ማለት እዩ። ግን፣ ብዙሕ ሰብ ጸገማት፣ እንታይ እዩ ዘጋጥመና ዘሎ ንዝብል፣ እንታይ ኢና ንኸውን ዘለና ወይ እንታይ ይኸውን ኣሎ ሰብ፣ እንታይ የጋጥሞ ኣሎ፣ ከመይ ኣሎ፣ ኩነታት፣ ብፍላይ ድማ ኣብ ናይ ሩቅያ ሸርዕያ ይኹን ወይ ድማ ኣብቲ ናይ ምክልኻል ንዕኡ ኣቐዲሙ ዘይምክልኻሉ ገለ ዝብል ጉዳያት፣ ከምቲ ሰብ ዝሓቶ ብተደጋጋሚ ንዑታት ክንርኢ ኢና ማለት እዩ። ሓደ፣ ኣብዚ ክብሎ ዝደሊ ምናልባት ጽቡቕ ዝኾነ ነገር እንታይ ኣሎ፣ ሰብ ክመሚ ጀሚሩ። ምምማይ ዝበሃል ነገር ንኣብነት ሕጂ ሓደ ሰብ እንታይ ይብለካ፣ ኣብ ሱዳን ሲ ሰባት ኣለዎ እሞኒ መን እዩ፣ ጽቡቕ ገለ ኣብኡ ሩቅያ ዝገብሩ ሰባት ትፈልጥዎም ኣለኩም ዶ ኢሎም ይሓቱ። ኣብ ኣዲስ ኣበባ ይብሉ፣ ኣብ ካልእ ቦታ እውን ይብሉ ማለት እዩ፣ ኣብ ምስሪ ይብሉ። እዚ ሕጂ እንታይ እዩ? ሓደ ካብቲ ጽቡቕ ናይ ዘርእየካ እቲ ሰብ፣ ክመሚ ጀሚሩ ኣሎ ማለት እዩ። ይመሚ ኣሎ፣ ኣየናይ እዩ ጥዑይ፣ ኣየናይ እዩ ሕማቕ ኣብ ዝብል፣ በፂሑ ኣሎ ማለት እዩ። ጽቡቕ ከዓ እዚ ኣብቲ ጥዑይ ዝኾነ፣ በቲ ናይ ኣላህ ስብሓን ወተዓላ መንገዲ ዝደልዮ ሩቅያ ሸርዕያ ሚን ኪታብ ወሱና፣ ገይሩ ተኣሽሙ ዝገብር፣ የድሊ ማለት እዩ። ኣብኦም ኣተኩሮ ገይሮም ነዚ እዩ እቲ ሓቂ ኢሎም፣ ክፈልዩ ምኽኣል እቲ ሕብረተሰብና እውን በዚ ብጣዕሚ ደስ ይብል ማለት እዩ። ካልእ ወገን እንታይ ንርኢ? ኣብዚ፣ ሕቶታት ናይ ሩቅያ ሸርዕያ እውን ብዙሕ ይትስእ እዩ። ብፍላይ፣ ኣብዚ ግዜ እዚ፣ ኣሎ ድሕሪ ሮመዳን ጽንሕ ኢሉ ይጅምር እዩ። እቶም ዝሓመመ ሰብ ገለ ሽዑ ዓርዩ እንዳተፈለጠ እዩ ዝኸይድ መስለኒ፣ ወይ እቲ ሕማማት ብዙሕ ይትስእ፣ ወይ እቶም ሸያጢን መረዳ ተኣሲሮም ስለ ዝነበሩ፣ ይጉርጉሩ ማለት እዮም ሽዑ። ሕጂ ብዛዕባ እዚ ብዙሕ ሰብ ዘይፈልጦ ነገራት ኣሎ ኣብዚ ናይ ሩቅያ ሸርዕያ፣ ወይ ከዓ፣ ኣብ መንጎ ኣብ ናይ ዘይሓሰድ ዝበሃል፣ ዓይኒ ዝበሃል፣ ወይ ስሕር ዝበሃል፣ እዚ ሰለስተ ነገራት እዚ እንታይ እዩ ኢሉ ዘይፈልጦ ሰባት ብዙሓት ኣለዉ። ጠይብ፣ ስለዚ ብኡ ኢና ክንዛረብ ማለት እዩ። ገለገለ ሰብ ሕጂ እዚ ክፈርሕ ይኽእል እዩ፣ ኣይትፍርሑ። ዝኾነ ሰብ ዓይነት ፍርሒ እንድሕር ኣለዎ፣ ስለዚ ንስኻ ትገብር ኣለካ ማለት እዩ። እንድሕር ፍርሒ ኣለካ ኮይኑ እዚ ሰሚዕካ ኣብ ናይ ሩቅያ ክዛረብ ከሎ ሰብ ወይ ከዓ ኣብ ዝኾነ ቦታ ቁርኣን ክቕራእ ከሎ ፍርሒ እንድሕር ዝስምዓካ ኮይኑ ንስኻ የድልየካ ኣሎ ማለት እዩ ሩቅያ። ስለዚ እቲ ዝበለፀ ከዓ ሩቅያ ነብስኻ ምግባር እንድዩ፣ ናብ ነብስኻ ባዕልኻ ትገብር ማለት እዩ። ሕጂ ኣነ ናይ ሎሚ ግን፣ ምስቲ ብዙሓት ሰባት ዝሓትዎ፣ እቲ ስሕር ዝበሃል እንታይ ዓይነት እዩ? ብቕልል ዝበለ መንገዲ ነቲ ሰብ ብዝርድኦ መንገዲ ማለት እዩ። ኣብ ርእሲ እዚ እንሻኣላህ ኣብ ዝመፅእ ዘሎ ግዜ ዝተፈላለየ ናይ ከምዚ፣ ኣዕሻብ ዝኾኑ ወይ ከዓኒ፣ ብጥብ ነበዊ ዝበሃል ብኡ እንተኣሽሙ ተመርኮሱ ዝኾኑ፣ ካብ ዝተፈላለየ ነገራት፣ ንዓና እውን ሓገዝ ክኾኑና ዝኽእሉ ነገራት እውን፣ ነዚኦም እውን ክንመፅኦም ኢና። ምናልባት፣ ኣብዚ ብዙሕ፣ ክትጥቀሙ ትኽእሉ ኢኹም እንሻኣላህ ማለት እዩ። ስለዚ ኣሕዋት ብፍላይ ኣብ ቲክቶክ ዘለኹም ሼር ግበርዎ ኢኹም፣ ካልኦት ሰባት እውን ክጥቀሙ ማለት እዩ። ሕጂ ናይ ሎሚ እንታይ እያ እታ መደብ፣ ኣብ ኩሉ ቦታ ዘለኹም ማለት እዩ፣ ብፍላይ ኣብዚ ናትና ናይ ሰላም ቴሌቪዥን ብዙሓን መራኸቢ ዘለና ማለት እዩ። ብፍላይ ኣብ ፌስቡክን ዩቲዩብን ከምኡ እውን ኣብዚ ዘለናዮ ናይ ቲክቶክ ማለት እዩ። ስለዚ ብዛዕባ ጅኒ፣ ስሕር፣ ዓይኒ ናስ፣ ሓሰድ ገለ ዝበሃል ጉዳያት እዚኦም እንታይ እዮም? እንታይ እዮም እዚኦም ኢልና ብዛዕባኦም ኢና ሎም መዓልቲ ክንዛረብ ማለት እዩ። ስለዚ ሎም መዓልቲ ንጅምሮ እንታይ እዩ? ነቲ ነገራት ጥልቕ ኢልካ እንድሕር ደኣ ፈሊጥካዮም ክትከላኸለሎም ትኽእል ነገር ከዓ ክትሰርዕ ትኽእል ኢኻ ማለት እዩ። ማለት እቲ ሕማም እንድሕር ፈሊጥካዮ ሲ እንታይ ምዃኑ ፈውሲ ትደልየሉ ማለት እዩ። ስለዚ እዚ ሕማም እዚ ከይመፀ ኸኒ ክትገብሮ ዝግባኣካ ነገራት ከ እንታይ እዩ ኢልካ ከዓ ክትከላኸለሉ ዘኽእለካ ብቕዓት እንታይ ሽሙ ዘለዎ ከዓ ኣሎ ኣብ እስልምና። በቲ ረሱል ሰለላሁ ዐለይሂ ወሰለም ዝበሉና ንሓደ ነገር ቅድሚ ምምፃእካ ከመይ ጌርካ ትከላኸሎ ዝብል እውን ብፍላይ ኣብዞም ሰለስተ ነገራት ዓይኒ፣ ሓሰድ፣ ስሕር ተባሂሎም ዝፍለጡ ኣብኣቶም ኣሎ መከላኸሊ ማለት እዩ። ኣዝካር። ጠይብ፣ ስለዚ ከምቲ ትፈልጥዎ እዚኦም ኣጋንንቲ ዝበሃሉ ንሕና ኣይንሪኦምን ኢና፣ ንሳቶም ግን ይርእዩና እዮም። ሓቂ ዶ? ዝረኣዮም ሰብ ኣሎ ድዩ? የለን። ማንም ሰብ ኣነ ርእየ ዝብል ሓሳዊ እዩ፣ ኣይሪኦምን እዩ። በቲ ዝተፈጠሩሉ፣ በቲ ኣላህ ስብሓነ ወተዓላ ዝፈጠሮም እቲ ቀዳማዊ ትሕዝቶ ዘለዎም ፍጹም ክትሪኦም ኣይትኽእልን ኢኻ ማለት እዩ። ጠይብ፣ ግን ካልኦት ሰብ ግን ንሳቶም ግን ይርእዩና ማለት እዮም። ንሳቶም ይርእዩና፣ ምሳና ነብሩ፣ ማለት ኣይትሪኦምን ኢኻ፣ ኖ? እቲ ናቶም ኩነታት ጽልዋታት ኣይመጻካን እዩ። ኢላ ሓደ ሰብ እንተ ደኣ ወይ ንሳቶም ኢዛ ተሸከሉ ወይ ከዓ ንሳቶም ከም ካልእ ዓይነት ኮይኖም ክመፁ ብቕዓት ኣለዎም ማለት እዩ። ተመን ክኸውን ወይ ከዓ ድሙ ድዩ ወይ ካልእ ዓይነት ኮይኑ ክመፅእ ይከኣል እዩ ማለት እዩ። ስለዚ ሕጂ እቲ ጅኒ ዝብል ስም ንባዕሉ ዝተዋሃቦ ካብቲ ስውርነት ናቱ እዩ። እቲ ጅኒ ማለት ሲ ካብ ስውር ካብ ዝብል ስውር ወይ ከዓ ስውር ማለት እንታይ እዩ? ዘይረአ፣ ካብ ዘይምርኣዩ ዝተለዓለ እዩ ጅኒ ተባሂሉ ኣሎ። ከምዚ ንኣብነት ሕጂ ቆልዓ ጀኒን ንብሎ ምሽ ኣብ ውሽጢ ቆልዓ ኣብ ውሽጢ ማህፀን ዘሎ ክረኣይ ስለ ዘይክእል ማለት እዩ፣ ብውሽጢ ስለ ዘሎ። ስለዚ እዚ ዓይነት ስም ለቢሱ ንረኽቦ ማለት እዩ። ንኣብነት ሕጂ ብዛዕባ እዚ ካልእ ነገራት እዚኦም ዝገብርዎ ኣባና ጽልዋታት ግን እንታይ እዩ እንድሕር ኢልና፣ እዚ ጽልዋታት እዚ ኣብ ደቂ ሰባት ዝገብርዎ ጽልዋታት ብፍላይ ድማ ብዓይኒ፣ ብስሕር፣ በዚ ብሓሰድ ገለ ኣቢሎም ዝኣትውሉ ኩነታት ኣሎ ኣብ ደቂ ሰባት ማለት እዮም። ስለዚ እንታይ ይበሃል? ንኣብነት ሕጂ ስሕር ቋንቋዊ ትርጉሙ፣ ብቋንቋዊ ትርጉሙ እንድሕር ርኢና ሓደ ነገር ካብቲ ክውንነቱ ምቕያር ማለት እዩ። ካብቲ ክውንነት ናቱ ምቕያር እዩ። ይቕየር ኣሎ ኣብቲ ክውንነት ናቱ። ንኣብነት ሰበይቲ ንሰብኣያ ንምስሓብ እትገብሮ ምጽብባቕ ከምዚ ስሒራቶ ክትብል ትኽእል እያ ማለት እዩ። በቲ መልክዓ ስሒራቶ እንድሕር ኢልካስ እቲ ስሕር ዝበሃል ሕጂ ኣብዚ ተጠቒሱ ዘሎ እንታይ እዩ? እቲ ናታ ኩነታት ስለ ዝቐየረት፣ ካብቲ ክውንነታ ቀይራ፣ እቲ መልኪዓ ስለ ዝመፀት እዩ ሕጂ ነቲ ትስሕሮ ዘላ ማለት እዩ። ሕጂ እንታይ ማለት እዩ? ካብቲ ክውንነት ናቱ ምቕያር እንድሕር ተቐይሩ ስሕር ዝበሃል ብቋንቋዊ ትርጉም ክንሪኦ ንኽእል ማለት እዩ። ብሸሪዓዊ ትርጉሙ ግን እንታይ እዩ ትርጉሙ? ካብ ሰብ ዝተረገመን ካብ ኣጋንንቲ ወይ ሸይጣን ዝተረገሙን ብሓባር ዝሰርሕዎ ክፍኣት እዩ ማለት እዩ። እዚ ክፍኣት እዚ ብላክ ማጂክ ተባሂሉ እውን ይፍለጥ ማለት እዩ። ብላክ ማጂክ ተባሂሉ ይፍለጥ። ሕጂ በዚ ዓይነት ስሕር ዝበሃል ትርጉም ክንርድኦ ብቐሊል ንኽእል ማለት እዩ። ካልእ ዓይኒ ዝበሃል ኣሎ፣ ቡዳ ዝበሃል ኣሎ። እዚ እንታይ ማለት እዩ? ዓይኒ ማለት፣ ቡዳ ማለት፣ ወይ ናይ ሰብ ናይ ጅንን ዝበሃል ከ ኣሎ። እቲ ዓይንን ቡዳን ዝበሃል ኩነታት ናይ ሰብን ናይ ጅንን ተባሂሉ ከዓ ፍለይ ማለት እዩ። ናይ ሰብ ዓይኒ ድሕር ተባሂሉ ንሓደ ማለት እዚ ናይ ሰብ ዓይኒ ተባሂሉ ዝምቀል ኣሎ። ናይ ሰብ ዓይኒ ሕጂ እንታይ ማለት እዩ? ናይ ሰብ ዓይኒ ንኣብነት ሕጂ ኣብ ሓደ ሰብ ጸጋ ወይ ኣላህ ስብሓን ወተዓላ ዝሃቦ ንዕማ እንተ ደኣ ኣልዩ ኮይኑ፣ እዚ ኣገሪምና ማለት እዩ። እቲ ናቱ እዚ ጸጋ እዚ ኣብ ልዕሊኡ ዘሎ እቲ ንረቢ ዝሃቦ ተገሪምካ ብኡ፣ ሃብቲ ሂብዎ፣ ወይ ድማ መልክዕ ሂብዎ፣ ዝኾነ ነገር ኣብ ውሽጢ ምስኡ ዘሎ ጸጋ ይበሃል። ምስኡ ዘሎ፣ እንታይ ሽሙ፣ ምስኡ ዘሎ ንዕማ ረቢ ሂብዎ ዘሎ። እዚ ነገር እዚ ተዓጂብካ በቲ ጉዳይ ማሻኣላህ ዘይምባል፣ ካብ ማሻኣላህ ወይ ከዓ ተባረከላህ ዘይምባል ዝመጽእ ነገር እዩ። ስለዚ ኣብዚ ሕጂ ረሱል ሰለላሁ ዐለይሂ ወሰለም እንታይ ኢሎም? إذا رأى أحدكم من أخيه ما يعجبه، من أخيه ما يعجبه። ሓደ ነገር ኣብ ልዕሊ ሓውኻ ሓደ ዝዓጅበካ ነገር እንተ ደኣ ረኺብካ፣ فليدع له بالبركة، بارك الله فيه ይበል ማለት እዩ። ዱዓ ገብረሉ፣ በረካ ንኽህቦ፣ ንኽውስኾ ዱዓ ገብረሉ እምበር ንኽጎድል ኣይኮነን። ንኽጎድል ዘይኮነስኒ ንኽውስኽ፣ ተረዲኣትኩም? ንኽውስኽ። ቅርብስ ካብዚ ሂብዎ ዘሎ ንላዕሊ ረቢ ሃቦ ኢልካ ተኣሽሙ ምግባር ማለት እዩ። ዱዓ ትገብረሉ እምበር ረቢ የጥፍኣዩ ትብለኒ ኢኻ። ነዚ ሂብዎ ዘሎስ ቧ ረቢ እንተኣሽሙ የጥፍኣሉ እዚ ሂብዎ ዘሎ ኢልካ ዱዓ ኣይትገብረን ኢኻ ማለት እዩ። ስለዚ ሕጂ እንታይ ንርኢ ኣብዚ እቲ ዱዓ ዝግበር? طيب، معلش። ሕጂ እቲ ዱዓ ዝግበር እንታይ ማለት እዩ እዚ? ንስኻ በረካ ረቢ ክውስኾ ኢልካ ዱዓ ትገብረሉን ካልእ ከኣ መጺኡ ነቲ ናቱ ብኣንጻሩ ዝትምነየሉን ነገራት እዮም። ሕጂ ንሕና መጀመርያ ኣብቲ ዓይኒ ዝበሃል እንዲና ዘለና። ስለዚ ሕጂ ረሱል ሰለላሁ ዐለይሂ ወሰለም እንታይ ኢሎምና ኣለዉ? ንሓደ ሰብ ኣብ ሓውኻ ዝዓጅበካ ነገር እንድሕር ርኢኻ፣ إذا رأى أحدكم من أخيه ما يعجبه فليدع له بالبركة። በረካ እንተኣሽሙ ትገብረሉ፣ ዱዓ ትገብረሉ፣ በረካ ክውስኾ፣ ይባርክ ለሁ። ኣብቲ ዘለዎ ክውስኾ ረቢ ማሻኣላህ ተባረከላህ ትብል ማለት እዩ። እዚ እንድሕር ዘይበልካ ኣብ ልዕሊኡ ዝወርድ ጽልዋ ኣሎ ማለት እዩ። እዚ ጽልዋ እዚ እንታይ ተባሂሉ ይፍለጥ? ዓይኒ ተባሂሉ ይፍለጥ። እዚ ዓይኒ ረኺቡ ይበሃል። ሕጂ ንስኻ በዚ በረካ ስለ ዘይሓተትካሉ፣ ንኣላህ ስለ ዘይዘከርካ እኳ እዩ። እዚ ሃብቲ ሂብዎ ዘሎ፣ እዚ ገንዘብ ሂብዎ ዘሎስ ረቢ ሂብዎ እሞ ረቢ ኸኣ ወስኸሉ ስለ ዘይበልካ እኳ እዩ። እንታይ ደኣ በቃ ተዓጂብካ ጥራሕ፣ እዋይ ከፍቲ፣ እዋይ ሃብቲ፣ እዋይ መልክዕ፣ እዋይ ገለ፣ እዋይ ገለ፣ እዋይ። ኣበይ ኣሎ ረቢ? እዚ ንዕኡ ዝሃቦ እኮ ባዕሉ ዘምፅኦ ኣይኮነን፣ ግን ረቢ ሂብዎ ዘሎ። ስለዚ ንረቢ ብዘይምዝካርካ ጽልዋ ዝሓድር ማለት እዩ። እዚ ዓይኒ ተባሂሉ ዝፍለጥ። ሕራይ ናይ ዓይኒ ጅን፣ ናይ ጅን ዓይኒ ኸኣ ዝበሃል ኣሎ። እቲ ዓይኒ ዝበሃል ሕጂ ኣብ ክልተ እዩ ዝምቀል። እቲ ናይ ጅን ዓይኒ ዝበሃል ከ እንታይ እዩ? ሓደ ሰብ ዓይኒ ኣለዎ ክንብል እንከለና ማለት እዩ። ንኣብነት ሕጂ ገለገለ ሰባት ርእሶም ይሓሙ። ናይ ጅኒ እንድሕር ኮይኑ ግን ኖርማል ናይ ርእሲ ሕማም ይኸውን ማለት እዩ። ሕማማት ኣሎ። ሕጂ ንኣብነት ርእሲ ሕማም ብተኣሽሙ ዝመጽእ ኣሎ። ብዓይኒ፣ ብእዝኒ፣ ብምሕማም ናይ ርእሲ ሕማም ዝመጸካ ነገር ኣሎ። ግን እዚታት ዘይብልካ እንድሕር ኮይኑ እሞ ርእስኻ ዝሕመካ እንድሕር ኮይኑ ኣብዚታት እውን እንታይ ክበሃል ይኽእል? እቲ ናይ ጅኒ ጽልዋ ሕማም ክኸውን ይኽእል። ሕጂ ኣብዚ እንታይ ንብል? እዞም ኣጅናን ንባዕላቶም ሲ ልክዕ ከምቲ ደቂ ሰባት ኣብ ልዕሊ ካልኦት ሰባት ዝሕስድዎም ወይ ከዓ ዘብልዎም፣ እቶም ኣጅናን ከዓ ነቶም ደቂ ሰባት ሪኦም ዓይኒ የውድቑሎም እዮም። የውድቑሎም እዮም ዓይኒ። እዚታት ከዓ ብዙሕ ምልክታት ኣለዎ ማለት እዩ። ስለዚ እቲ ዓይኒ ክበሃል ከሎ ከምዚ ሕጂ ኣዛ ዝበሃል ኣሎ፣ ናይ ጅኒ ኣዛ ወይ ከዓ ሕጂ ንኣብነት እስኻ ኣብቲ ናቶም ቦታ ሕማቕ እንድሕር ጌርካ ወይ ኣብቲ ናቶም ቦታ ውዒ ማይ እንድሕር ኣፍሲስካ፣ ንኣብነት ሕጂ ብስሚላህ ከይበልካ ኣብ ሸቓቕ ስኢልካ ምእታው፣ እዚታት ኩሉ ሕጂ ኣብ ገዛኻ ክትቅይር ከለኻ ስኢልካ ጥራሕ ነብስኻ ወፂኻ ትቕይር፣ ኣስካር ዘይብሉ እዚታት እንድሕር ትገብር ኮንካ ዓይኒ ናይ ጅኒ እውን ኣሎ ማለት እዩ። ምኽንያቱ እዚኦም ፍጥረታት እዚኦም በቲ ኣላህ ስብሓን ወተዓላ ንደቂ ሰባት ብዝበለፀ ኣፈጣጥራ ገይሩ ዝፈጠሮም ቅንኢ ኣለዎም። ስለዚ በዚ ምኽንያት ዝተፈላለየ ምልክታት ክህልዎ ክእል ነዚ ማለት እዩ። ኦኬ፣ እዚ ሕጂ ናይ ዓይኒ ኢና ዘለና ማለት እዩ። ኣብ ናይ ሓሰድ ክኸውን እንከሎ፣ ሕጂ ኣብ ናይ ሓሰድ ክኸውን እንከሎ፣ እቲ ዓይኒ ንብሎ ዘለና ሕጂ ናብ ሓሰድ ዝኸደሉ መዓስ እዩ? እዚ ትሪኦ ዘለኻ ኣብ ልዕሊ ሓውኻ መፂኡ ዘሎ ጸጋ ወይ ከዓ ንዕማ፣ ዘዋል ትደልየሉ ማለት ክጠፍእ ትደሊ፣ ክውስኾ ገለ ዘይኮነስኒ ክጠፍእ ትደሊ። ክጠፍእ እንድሕር ትትምነ ኮንካ እሞ ከዓኒ እዚ ሂብዎ ዘሎ ኣላህ ስብሓን ወተዓላ ነዚ ሰብ እዚ ብዝኾነ ማለት እዩ። ሕጂ ኣነ ሂብዎ ክብለኩም ገንዘብ ጥራሕ ኣይኮነን፣ መልክዕ ክኸውን ይኽእል እዩ። ዋላ ኣፍንጫ ንበይና ጥራሕ ክትከውን ትኽእል፣ ወይ ዓይኒ ጥራሕ እውን ንበይና ክትከውን ትኽእል። ዓይኖም ማሻ ኣላህ ክፅበ ዓይኑ ትብሎ፣ ወይ ክፅበ ከምዚ ካብ ኣካላቱ፣ ክፋል ናይ ኣካላቱ እውን ክኸውን ይኽእል ማለት እዩ። ወይ ወላ ካይድኡ ንበይኑ መልክዑ ካልእ ዓይነት፣ ግን ወላ ካብቲ ካይድኡ ሓደ ነገር ሲ ኣብኡ ተዓጂብካሉ ማለት እዩ። ማሻ ኣላህ፣ እስኻ እኮ ከምዚ ኢኻ፣ እስኺ እኮ ከምዚ ኢኺ፣ ጨጉርኺ እኮ ከምዚ እዩ፣ ከምዚ፣ ከምዚ፣ ዘረባኺ እኮ ከምዚ እዩ። ሓታ እቲ ኣስናን ገለ፣ ወላ እቲ ዘረባ ቃላት ገለ፣ እዚ ኩሉ ዘጠቓለለ እዩ። ሕጂ እዚ ንዕማ እዚ ጸጋ ሂብዎ ዘሎ፣ ፍልይ ኢሉ ንዓኻ ዝረኣየካ ዘሎ፣ እዚስ ክጠፍእ ትደሊ። ገሊኡ ሰብ ኣሎ ክጠፍእ ደልዩ። እዚ ክጠፍእ እንድሕር ትደሊ ኮንካ እንታይ ትገብር ኣለኻ ማለት እዩ? ዘዋል ትደሊ ኣለኻ። እዚ ረቢ ሂብዎ ዘሎ ጸጋ ስኒ ካብ ሰብ እዚ ከተርሕቆ ደሊኻ ማለት እዩ። እንድሕር ከተርሕቆ ደሊኻ፣ ክጠፍእ እንድሕር ደሊኻ፣ እዚ ሂብዎ ዘሎ ጸጋ ንዕማ ስኒ ረቢ ከጥፍኦ፣ ክወስደሉ መሊሱ ህልም ከብሎ እንድሕር ትደሊ ኮንካ፣ ሃذا ሓሰድ ይበሃል። እዚ ሓሰድ ተባሂሉ ይጥቀስ ማለት እዩ። ሓሰድ ሕጂ እንታይ እዩ? ኣተመኒ ዘዋል ንዕማ ማለት እዩ። ዘዋል ንዕማ እንድሕር ትትምነየሉ ኮንካ ማለት እዩ። ዘዋል ንዕማ። ስለዚ ሕጂ ስብሓንላህ፣ ከምዚ ዓይነት ንርኢ ኢና ኣሎ። ከምዚ ሰባት ኣለዉ፣ እዚ ዓይነት ዘለዉ ሰባት ማለት እዩ። ስለዚ እዚ ሕጂ ሓሳድ ይበሃል። እዚ ሓሳድ እዚ ከዓ እቲ ናትካ ዘዋል ንዕማ ከይረኣየ ፈጺሙ ደው ኣይብልን እዩ ማለት እዩ። ተረዲኣትኩም? እዚ ዘዋል ንዕማ ሕጂ እዚ ትምነይ ዘሎ ሓሳድ ንብሎ ዘለና ብውሽጡ ማሻኣላህ ኣይብል፣ ገለ ይብል፣ በል ኣንጻር ማሻኣላህ ኣይብልን ጥራሕ ደይኮነ ስኒ እቲ መጺካ ዘሎ ሃብትን ወይ ረኺብካዮ ዘለኻ ዝኾነ ነገራት ክጠፍእ ዝደሊ ማለት እዩ። ክጠፍእ ይደሊ እሱ። ስለዚ ኣባኻ ክሪኦ ኣይደልን እዩ። ድኻ ኮንካ ክሪኤካ ይደሊ፣ እንድሕር ሃብታም ኮንካ ማለት እዩ። እንድሕር ብገንዘብ ኮይኑ ማለት እዩ። መልክዕካን ክዳንካን ጽቡቕ ተኸዲንካዮ ዘለኻ፣ በጣዕጣዕ ዝበለ በቃ ናይ ድኻታት ክዳን ክሪኤልካ ደሊ፣ ከምኡ ኮይኑ ክሪኤካ ደሊ ንዓኻ። ምሽ ከምቲ እሱ ሕጂ ዝደሊ፣ ከምቲ ኮንካዮ ዘለኻ ዘይኮነስ፣ ከም ካልእ ኣንጻር ናቱ ክሪኤካ ደሊ። እዚ ሓሰድ እዚ ጸልዋ ገይሩ ኣባኻ እንታይ ሽሙ ገብር ይሰርሕ ማለት እዩ። ብጣዕሚ ከዓ ሕማቕ እዩ። ሕጂ እቲ ዝበርትዐ እንታይ ኣለና? ሓደ ዓይኒ ኣሎ። እዚ ዓይኒ እዚ ከመይ ገይሩ እዩ ብርትዕ ዝበለ ኮይኑ ካብቲ ሓሰድ ክንሪኦ ኢና። ካብኡ ከዓ ዝሓሸ ማለት እዩ። እቲ ሓሰድ ሕጂ ይረኣዩ ኣብ ሓደ ሓደ ነገራት ክንሪኦ ኢና፣ ንሱ ከመይ እንታይ ይገብር ማለት እዩ። ብድሕሪኡ ዝመጻና ሕጂ እዚ ሓሰድ እዚ፣ እዚ ንዓኻ እንታይ ሽሙ ማለት ሲ ሓሲድካ ሰብ እሞ ክሪኦ ዘይደሊ ኣባኻ፣ እዚ ሕጂ ክጠፍእ ስለ ዘይከኣለ፣ ሽፉ፣ ናይ ወዲ ሰብ ንምንታይ ኣብ ስሕር ወድቕ ሰብ? ክጠፍእ ይደልዮ ኣሎ፣ ግን ክጠፍእ ኣይከኣለን። ጽቡቕ ሓዳር ኣብ መንጎ ክልተ ሰባት ሲ ጽቡቕ ሓዳር ኣሎ፣ ግን እዚ ሓዳር እዚ ከምኡ ክኸውን ኣይደለየን። እንታይ ደኣ ክበኣሱ፣ ክባታተኑ ይደሊ። ሓደ ሓስድ ማለት እዩ። ሕጂ እዚታት ስለ ዘይኮነ ናበይ ይኸይድ መስለኩም ሕጂ? እዚኦም ብኢድካ ባዕልኻ ክትሰርሕ ኣለካ ማለት እዩ። ተምኒኻ ጥራሕ ደይኮነስ ሕጂ እሞ እንታይ ክትከውን ኣለካ? ብኢድካ ባዕልኻ ክትኣትዎ ኣለካ እዚ ጉዳይ እዚ ኢሉ ሕጂ ናብ ምንታይ ይሰጋገር ማለት እዩ? ናብ ስሕር ይሰጋገር። እዚ ስሕር እዚ ሕጂ ምስ ካልኦት ሸያጢን፣ ምስ ካልኦት ሰባት ተሓባቢሩ፣ ምስ ካልኦት ሱሓራእ፣ ደጃሊን ምስዚኦም ተሓባቢሩ ነዚ ሕማቕ ስራሕ እዚ ኣባኻ ዘሎ በቶም ካልኦት ክስራሕ ደልዮ ማለት እዩ። ብመን? ብኣሸር መክሉቅ ማለት እዩ፣ ብሸያጢን፣ በቲ ዝኸፍኡ ሰባት ንዓኣቶም ኣብቲ ሓዳርካ ኣትዮም ንኽብትኑኻ ምስኦም ናይ ምስምማዕ እንታይ ሽሙ ገብር ማለት እዩ። ሽፉ እቲ ብጣዕሚ ክያና፣ ዓብዪ ክያና እዩ እዚ ናይ ብሓቂ። ስለዚ ሕጂ ስብሓንላህ ናብ ስሕር ይኣቱ ማለት እዩ። ስሕር ኣትዩ ነቲ ዝነበረ ንዕማ፣ ነቲ ዝነበረ ሓዳር፣ ነቲ ዝነበረ ጽቡቕ ነገራት ረቢ ሂበካ ዝነበረ ኣባኻ ንዕኡ ንኽበታትን ንዕኡ ንመሬት ክዘብጥ ክገብርን ቃልሲ ናቱ እሱ እዩ ማለት እዩ። ሕጂ ናብ መን እዩ ከይዱ ዘሎ? ናብ ሳሕር ከይዱ ማለት እዩ። ክሳብ ኣብታ ሓሰድ ሕማቕ እዩ፣ ወላኪን ክሳብ እታ ተኣሽሙ ዝኸይድ ኣብ ሽርክ ይወድቕ ነይሩ። ሕጂ ግን ኣብ ሽርክ ይወድቕ ማለት እዩ። ምኽንያቱ ናብዚ ስሕር እዚ ክኸይድ እንድሕር ኮይኑ መጀመርያ ናብ ሳሕር ምኻድ ረሱል ሰለላሁ ዐለይሂ ወሰለም ከልኪሎሞ። ስለዚ ናብዚ ዓራፍ ዝኸደ ከፈረ ቢማ ኡንዚለ ዐላ ሙሐመድ ኢሎም ረሱል ሰለላሁ ዐለይሂ ወሰለም። ስለዚ ናብኡ ዝኸደ፣ ናብ ሳሕር ዝኸደ፣ ናብዚ ከምዚኦም ዝኣመሰሉ ሰባት ከይዱ ዝኾነ ነገር ከምዚ ክገብር ኢሉ ዝኸደ እሞ ከዓ በቲ ዝብሎ ዘሎ ዝኣመነ፣ ኻላስ እዚ ካብቲ ኣብ ሽርክ ወዲቑ ማለት እዩ። ከፈረ ቢማ ኡንዚለ ዐላ ሙሐመድ ሰለላሁ ዐለይሂ ወሰለም፣ በቲ ረቢ ዘውረደሎም ንረሱል ሰለላሁ ዐለይሂ ወሰለም በዚ ዲን እዚ ማለት እኳ እዩ። በዚ ዋሒ እዚ፣ በዚ ኩሉ ረቢ ዝሃቦም እዚ ወዲቑ ማለት እዩ። ኦኬ፣ ሕጂ ኣብ ስሕር መፂኡ፣ ኣብ ሓደ ሰብ ስሕር ተገይሩ። ሕጂ ካብ ሰለስቲኦም ኣየናይ ሓይሽ፣ ኣየናይ እንታይ ሽሙ እዩ ዝበሃለሉ ነገራት እንድሕር ኣሎ ኮይኑ፣ ኩሉ ሸር እዩ፣ ኩሉ ሕማቕ እዩ፣ ኩሉ ንሰብ ጉድኣት እዩ። ነገር ግን እንታይ ይገብሩ መስለኩም? ንኣብነት ሕጂ ዓይኒ ብጣዕሚ ብርቱዕን ዓይኒ ከዓ ይቐትልን እዩ። ሓታ ረሱል ሰለላሁ ዐለይሂ ወሰለም ይብሉ፣ "ኣልዓይኑ ሓቅ፣ ዓይኒ ስኒ ሓቂ እዩ፣ ይቐትል እዩ" ይብሉ። ወዓይኒ ንሓደ ሰብኣይሲ ናብ ቀብሪ ተእትዎ እያ። "ኣልዓይኑ ዩድኪሉ ረጁሉ ፊ ልቀብር ወዩድኪሉ ናቀቱ ፊ ቀድር" ይብሉ። ንሓንቲ ግመል ድማ ዓይኒ ምስ ወደቓ ተሓምም እሞ በቃ ቀልጢፎም ከይሞተት ከላ እንታይ ሽሙ ገብሮ ሓሪዶም ክበልዕዋ ኣብ ሓንቲ ሸሓኒ ትኣቱ ማለት እዩ። ሕጂ ብምሰንኪ ዓይኒ እዩ እዚ። ንምንታይ ዓይኒ ከቢድ? ዓይኒ ብጣዕሚ እቲ ዝኸብደሉ ቀዳማይ ነገር ኣይፍሉጥን እዩ። ዓይኒ ኣብ ደቂ ሰባት እንድሕር ኣትዩ፣ ኣብ ሓደ ሰብ ዓይኒ እንድሕር ኣትዩ፣ እቲ ኣብቲ ውሽጠኻ ዘሎ ዓይኒ ብዓይኒ ስኻ ጽልዋ ሓዲርካ ዘሎ ንዓኻ ኣይፍለጠካን እዩ። ኣይፍለጠካን ማለት ከምቲ ናይ በዓል ስሕር ኣይኮነን። ሕጂ ንኣብነት ሓደ ሰብ እንድሕር ስሕር ኣለዎ ኮይኑ፣ እዚ ስሕር እዚ እንታይ እዩ ተገይሩሉ ዘሎ? ንኣብነት ካብ ሰበይቱ ሰብኣይን ሰበይትን ንምፍልላይ እንተ ደኣ ንኣብነት ተገይሩ፣ ከም ኣብነት ኣብ መንጎ ክልቲኦም ኩሉ ግዜ እንታይ ይኸውን? ጽቡቕ ዝነበረ ሓዳር ባእሲ ይጅምር ማለት እዩ፣ ይቕየር። ሕጂ ንሶም ይፍለጦም ከም ተቐየረ እቲ ጉዳይ፣ እቶም ደቆም ወይ ቤተሰብ ይፈልጥ ማለት እዩ። ጽቡቕ ነርኩም፣ እንታይ ኮንኩም ሕጂ ይበሃሉ፣ ስለ ዝረኣይ ማለት እዩ። ኣብ ስሩሑ እንድሕር ተገይሩሉ ሓደ ሰብ፣ ንኣብነት ሓንቲ ነይራ ኮፌራኣ፣ ሕጂ ኣብቲ ኮፌራ፣ ከምዚ ናይ ሳሎን ስቲሽዋራት ገለ ትገብር ማለት እዩ፣ ኮፌራ ናይ ደቂ ኣንስትዮ። ሕጂ ኣብኡ ምእንታን ጽቡቕ ከይትኸይድ ኢሎም ምስ ገበሩላ ኣብቲ ስራሓ እንታይ ኮይና ማለት እዩ? ኻላስ ኣብ ስራሓ ዋላ እቲ ኢዳ እንታይ ሽሙ ክትገብሮ ኣይትኽእልን ማለት፣ ክሰርሕ ከማን ኣይትኽእልን ኢዳ። ብኢዳ ስኒ ጌራ ትሰርሖ ዝነበረት ሕጂ ክትሰርሕ ዘይትኽእል ኮይና። ሕጂ ፍሉጥ ደዚ? ንዓም፣ ወላ ንሳ ትፈልጦ፣ ወላ ሰብ እንታይ ኮንክ ይብልዋ ማለት እዩ። እንታይ ኮንካ ትበሃለሉ፣ ትቐይርካ ትፈልጥ። ቅድም ከምዚ ነይረ፣ ሕጂ ግን እንታይ ይኸውን ኣለኹ ኣይፈለጥኩን፣ ከምዚ ኮይነ። እዚ ስሕር ከምዚታት ዓይነት ነገራት ስለ ዘለዎ ይፍለጥ ማለት እዩ ስሕር። ስለዚ ስለ ዝፍለጥ ቀልጢፍካ ክትዕለጅ ይግባእ። ኣብ ዓይኒ ግን ኣይፍለጥን እዩ። ቀስ እናበለ ይሰርሕ። ቀደም ኢድካ ቁሩብ ጽቡቕ ነይራ፣ ሕጂ ግን ትድንዝዝ ሓደ ሓደ ግዜ። ከምዚ ዓይነት ምሽ ኣሎ፣ ከምዚ ስላይት ወይ ከዓ ዘገም ዝበለ ማለት እዩ። ዝግምታ ዘለዎ ቀስ እንዳበለ እምበር ቀልጢፉ ንዓኻ ተኣሽሙ ዘይገብር ማለት እዩ። ብውሽጢ እንዳበላዓካ እንዳበላዓካ ሰረጣን ንገብረልካ። ከም ሰረጣን ዓይነት ሕጂ ዝበዝሕ ካብኡታት፣ ዓብዪ ዝለዓል ዝበዝሕ ካብኡ እዩ። ናይ ሰረጣን ጉዳይ እንድሕር ርኢኻ ኣብ ደም ይኣቱ፣ ኣብ ካልኦት ኣካላት ይኣቱ ማለት እዩ። ኣብ ከብዲ፣ ኣብ ኮሊት፣ ኣብ ገለ፣ ኣብ ገለ፣ ኣብ ገለ ይኣቱ ማለት እዩ። ንዑ እንዳባላሸውዎ ኸዱ ማለት እዩ። ኣብ ኣዕፅምቲ፣ ነቲ ኣዕፅምቲ እንዳበልዕዎ ኸዱ ማለት እዩ። ላይክ ከምዚ ቫይረስ ዓይነት ወይ ከዓ ባክተርያ ንበሎ ከምኡ ተፈጢሩ ኣብ ውሽጢ እንዳበላዓካ እንዳበላዓካ ናብ ሓደ ተኣሽሙት ይቕየር ማለት፣ ናብ ሓደ ሕማም። እዚ ሕጂ እዚ ሕማም እዚ፣ እንታይ እንዳኾነ ኸይድ? እንዳዓበየ እንዳዓበየ፣ ኻላስ እስኻ ተኣሽሙ ኣለካ፣ ከም ዝለካ፣ ከም ዝለካ ብሉኻ ማለት እዩ። ሽዑ ሕጂ ከይተፈለጠካ ኢኻ። መዓኑ ሙምኪን ገለ ሰባት ሕጂ ይኸዱ እዮም ሕክምና ይህብዎም፣ በቃ ዝግ መበሊ ገለ ይህብዎም፣ ይኸዱ፣ ኣብ ሕክምና ጥራሕ ይነብሩ ማለት እዩ። እዚ ዓይኒ ከይተፈለጦም ቁሩብ ርእሰይ ሓይማትን ኢሎ፣ እንታይ ኮይነ ሓይመ ኣይፈልጡን። ይኸዱ እምቦኒ ከምዚ ኮይነ ሓይመ ርእሰይ፣ ናይ ርእሲ ሕማም ህብዎም፣ ናይ ገለ ህብዎም። ሕጂ እቲ ጉዳይ ከይተፈለጦም እንከሎ ናብ ሓደ ዓብዪ ነገር ቀስ እንዳበለ ኸይድ ማለት ከይተረድኦም። ንምንታይ ሕጂ እዚ ብእዋኑ ክዕለጅ ስለ ዘይክእል፣ ስለ ዘይከኣሉ፣ ስለ ዘይፈለጥዎ። ሕጂ ኣብ መንጎ እቲ ናይ ዓይኒ ናይ ሰብን ኣብ መንጎ እቲ ስሕርን ዓብዪ ተኣሽሙ ኣለዎ ማለት እዩ። ከፍልጠካ ዝኽእል ንዑ ቀልጢፉ ባዕሉ ክፈልጦ እውን ይኽእል። ኣብ ሓሰድ እውን ይፍለጥ እዩ። ኣብ ሓሰድ፣ መብዛሕትኡ ግዜ ምልክት ናይ ሓሰድ ልክዕ ወላ ኣብ ውሽጢ ቤተሰብ እውን ከምኡ ዝኣቱ እንተኾነ፣ ግን ከምቲ ናይ ስሕር ዘይኮነስኒ፣ ኣብቲ ሰብ ለውጥታት ኣሎ። እቲ ለውጢ ናቱ እንታይ እዩ? ቀዳማይ ከምዚ ኣብ ደቂ ኣንስትዮ ሕጂ ብዙሕ ግዜ ትረኽቦ ብኽያት፣ ብዘይከውን ትበኪ፣ ብዘይከውን ተንፀርፀር፣ ትዳየክ፣ ትጭነቕ። ሰብኣያ ክመፅእ ከሎ ትጭነቕ። ሰብኣያ ኪድ እንድሕር ኢሉ ደስ ዝብላ ማለት ስደሓን ትኸውን ማለት እዩ። ሰብኣያ እንድሕር ኣሎ ገዛ ትጭነቕ። እንድሕር ኪድ ኢሉ ንስርሑ ከይድ ከሎ ግን ቁሩብ ፍኽስ ዝብላ። ኣብቲ ሰዓታት ዝመፃሉ ናይ ሰብኣያ ጭንቕ ንቕንቕ ይብላ። ሃከዛ፣ ያኒ፣ ሱብሓነላህ፣ ከምዚታት ነገራት ይፍጠር ማለት እዩ። ሕጂ እዚ ሓሰድ እዚ ልክዕ እንተኣሽሙ የድልዮ ማለት እዩ። እዚ ሩቕያ የድልዮ። ግን ኣብኡ ሕጂ ኣተናን ከመይ ገይሩ የርቂ ሓደ ሰብ ገለመታት ዝብል ከምኡ ኣይኣተናን ኣለና ማለት እዩ። ስለዚ ሕጂ መብዛሕትኡ ግዜ ሕጂ እንድሕር ርኢና፣ ንኣብነት ሕጂ ዝበዝሕ ግዜ ስሕር ምልክታት ናይ፣ ሓደ ሓደ ክንርኢ ንኽእል ኢና ማለት እዩ። እንታይ እንታይ ምልክቱ ገለ ዝብል ማለት እዩ። ኢንሻኣላህ ዝኾነ ዓይነት ሕቶ እንድሕር ኣለኩም፣ ክትመፁ ትኽእሉ ኢኹም ማለት እዩ። ስለዚ ሓደ ሰብ ሕጂ ንኣብነት ዓይኒ ኣለዎ ክንብል እንከለና ርእሲ ሕማም ኣለዎ ማለት እዩ። ርእሲ ሕማም ብዙሕ ግዜ መፅእ እዩ። ኣብ ኩሉ ኣሎ ርእሲ ሕማም። ብፍላይ ድማ እዚ መርዘን ኣለኒ ይብለካ ሰብ። እንታይ እዩ መርዘን? ሕማም ናይ መርዘን ናይ ካልእ ሕማማት እዩ እምበር ናይ ርእሲ ሕማም ከዓ ዝበሃል የለን። ግን ናይ ካልእ ሕማም ምልክታት እዩ እሱ። ሕጂ፣ ንኣብነት ሕጂ ናይ ጅን እንተኮይኑ፣ እቲ ዓይኒ ናይ ጅን እንተኮይኑ ኖርማል ናይ ርእሲ ሕማም ይኸውን። ዓዲ ናይ ርእሲ ሕማም ኖርማል ኣብ ኩሉ ቦታ ዝሕመካ ናይ ርእሲ ሕማም። ግን ከምዚ ናይ እዝኒ ወይ ከዓ ናይ ዓይኒ ወይ ናይ ከብዲ ሕማማት፣ ናይ ስኒ ሕማማት ገለ እዚኦም ዘየለዉ እንተኮይኖም ማለት እዩ። ካልእ ነገር ሓንቲ ነገር ይበልካን። ከምዚ እንተኮይኑ ግን ርእስኻ ሕመካ ስቕ ኢሉ፣ ካልእ ነገር ግን ጥዑይ እዩ ዘሎ። ስለዚ እዚ ሕጂ ሓደ ካብቲ ናይ ዓይኒ ምልክት እዩ። ኦኬ፣ ካብዚ ወፃእ እንድሕር ኮይኑ ሕጂ ናይ ሕማም ቀጥታ ናይ እንታይ ሽሙ ዓይኒ ከም ዘለካ ክትፈልጥ ኣለካ። ርእስኻ ኩሉ ግዜ ዝሕመካ፣ እዚ መርዘን ኣለኒ ዝብል ሰብ ብዙሕ ግዜ ኩሉ ግዜ ይሕሞ፣ ግን ካልእ ነገር ሓንቲ ነገር ዘይብሉ ማለት እዩ። ናይ ዓይኒ ሕማም የብሉ፣ ብዓይኒ ይኮነን፣ ብእዝኒ ይኮነን፣ ወይ ብስኑ ስለ ዝሓመመ ይኮነን፣ ወይ ከብዱ ማሕፀን ገለ እዚታት ስለ ዝሓመሙ እንድሕር ዘይኮነ፣ እዚ ካብዚ ወፃእ እንተ ደኣ ኮይኑ ናይ ጅኒ ሕማም፣ ናይ ጅኒ ዓይኒ ይበሃል። እዚ ብተወሳኺ ስሕር እንተኮይኑ ግን ኣብ መንበስበስቲ ይረስን፣ ረስኒ ይገብር ማለት እዩ። መንበስበስቱ ናይ ርእሲ ሕማም ይህልዎ፣ ግን ኣብ መንበስበስቱ እንታይ ይኸውን? ረስኒ ይገብር። እዚ ሕጂ ናይ ስሕር ምልክት እዩ። ሕቖኻ እውን ትሓምም፣ ኣብዚ ናይ ክሳድካ ናይ ድሕሪት እውን ትሓምም። ብሕልፊ ንዘይተመርዓወ ሰብ ኣብ ሕቖኡ ብዙሕ ግዜ ሓምም። ረሃፅ ብዙሕ ይህልዎ። እዚ ሕጂ ቡዳ ተባሂሉ ዝፅዋዕ እኮ እቲ ዓይኒ እዩ። ዓይኒ እንተኮይኑ ማለት እዩ። ገፁ ናብ ብጭው ዝበለ ይልወጥ። ሓደ ሓደ ግዜ ናብ ብጭው ዝበለ ይኸውን እቲ ገፅ ማለት እዩ። ስለዚ፣ ድርቕ ከኣ ብል ከምዚ ፅቡቕ ዝነበረ እቲ ቆርበትካ ገለ ስኒ ሕጂ ናብ ምድራቕ ተረዲእኩም፣ ናብ ምድራቕ ዓይነት ይኸይድ እቲ ገፅ ማለት እዩ። ከምዚ ናሽፍ ይኸውን፣ ንቕፅ ዝበለ ይኸውን፣ ወዝ ዘይብሉ እቲ ወዝ ይለግስ ማለት እዩ። ከምዚ ዓይነት ይኸውን። ሕጂ ስሕር ወይ ናይ ነፍሲ ሕማም ምዃኑ ብኸመይ ንፈልጥ? እዚ ሕጂ ስሕር ድዩ ወይሲ ናይ ነፍስኻ እዩ፣ ናይ ገዛ ርእስኻ ሕማም እዩ? ካብ ስሕር ከመይ ጌርካ ንኣብነት ሕጂ ዘውድቕ ሕማም ንርኣይ። ሕጂ ዘውድቕ ሕማም ኣሎ። ኣብ ዘውድቕ ሕማም ሕጂ ሰብ እንተ ደኣ ዝወድቕ ኮይኑ ናይዚ ሰብ እዚ ሕጂ እንታይ እዩ? هل هو سحر أو ከምዚ ሓደ ነገር ድዩ ኮይኑ ወይሲ፣ ብካብ ናቱ ፀገም እዩ? ናይ ደም ወይ ናይ ገለ ወይ ናይ ጅማውቲ ናይ ገለ ምንታት። ስለዚ እዚ ሕጂ እንታይ ይብሎ? እንተ ደኣ ሓደ ሰብ፣ ናብ ዝተፈላለየ ቦታ እንድሕር ዝወድቕ ኮይኑ፣ ሸፉ እዚኣ ሓደ ሰብ ዝወድቕ ሕማም ኣሎ። ግን እቲ ዝወድቆ ስኒ ናብ ሓንቲ ጥራሕ ደይኮነ ስኒ ናብ ዝተፈላለየ፣ ሎሚ ናብ ዝወድቕ፣ ፅባሕ ናብ ንድሕሪት ትወድቕ፣ ንቕድሚት ትወድቕ፣ ናብ ገለ፣ ናብ ዝተፈላለየ ኣንፈት ዝወድቕ እንድሕር ኮይኑ እሞ ከዓኒ ምስ ወደቐ ስኒ ሽንቲ ዘይመፆ እንድሕር ኮይኑ፣ ወዲቑ ከምዚ ሽንቲ ዘይመፆ ሰብ እዚ እንድሕር ኮይኑ ሕጂ ሓደ ረኣይዎ። እቲ ካልኣይ እዚ ሕጂ ናይ ምንታይ ንብሎ? ናይ ጅኒ ንብሎ ማለት እዩ። እንተ ደኣ ወይ ከዓ እዚ ናይ ግድን ሩቅያ ክገብር ኣለዎ። ነርቭስ እንድሕር ኮይኑ ናይ ነርቭስ ሕማም ወይ ናይ ካልእ ናይ ብሎክ ዝኾነ ናይ ጅማውቲ ወይ ናይ ደም መትኒ ገለ ከምስታት እንድሕር ኮይኑ፣ እንድሕር ከምኡ ኮይኑ ግን ይሸይን እዩ። ሽንቲ መፆ እዩ። ኣብዚ ምስ ወደቐ ስኒ ሽንቲ ዝበዝሕ ግዜ መፆ። እንደገና ከዓ ናብ ሓደ ቦታ ጥራሕ እዩ ዝወድቕ። ምኽንያቱ ፀገሙ ኣብ ሓደ ኣካል ናይ ቦታ ናይ ነርቭስ ድዩ ወይ ናይ ገለ ኣብ ሓደ ፍሉይ ቦታ ስለ ዝኾነ ክወድቕ ከሎ ናብቲ ፍሉይ ቦታ ኩሉ ግዜ ናብ ሓደ ቦታ ይወድቕ ማለት እዩ። ስለዚ እዚ ሕጂ ክትፈልዮ ትኽእል። ንሓደ ሰብ ይወድቕ እንድሕር ኩሉ ግዜ ዝወድቕ ኮይኑ ኮፍ ኣቢልካ ክትሓቶ ኣለካ ማለት እዩ። ናበይ እዩ ዝወድቕ? ኩሉ ግዜ ናብ ሓንቲ ቦታ ድዩ ዝወድቕ ወይሲ ናብ ዝተፈላለየ ቦታ እዩ ዝወድቕ? ሕጂ ናብ ዝተፈላለየ ቦታ ዝወድቕ እንድሕር ኮይኑ እሞ ከዓ ዘይሸይን እንድሕር ኮይኑ እዚ ናይ ጅኒ ክህልዎ ይኽእል። ግን እንተ ደኣ ናብ ሓንቲ ቦታ ኩሉ ግዜ ዝወድቕ ኮይኑ እሞ ከዓ ዝሸይን እንድሕር ኮይኑ ሽንቲ ከዓ መፆ እዩ። እዚ ሕክምናዊ ክረኣይ ዝግብኦ ስለ ዝኾነ ናብ ሕክምና ኪድ ትብሎ ማለት እዩ። ስለዚ እዚ ከምዚ ዓይነት ሰብ ናብ ሕክምና ከይዱ እቲ ናቱ ዳእሽሙ ሕክምናኡ ገብር ማለት እዩ። ስለዚ በዚ ክንፈልዮ ንኽእል። ሕጂ ኣለዎ መፍለይታት ማለት እዩ። ሓደ ነገር መፂእካስ ኩሉ ይኮነን ጅኒ፣ ኩሉ ይኮነን ስሕር፣ ኩሉ ይኮነን። ነገር ግን እዚ ከመይ ኢልካ ምርመራታት ክትገብረሉ ኣለካ። ገሊኡ ሕክምና ዘድልዮ ነገራት ኣሎ። ብሕክምና ክኸይድ ዝግብኦ ናይ ነፍስየን ክኸውን ይኽእል ገለ ማለት እዩ። ዝገርመኩም እዚ ናይ ስሕር ኩነታት እዚታት ሕጂ ዝበዝሕ ኣብ ደቂ ኣንስትዮን ኣብ ቆልዑትን ብብዝሒ ትረኽቦ ማለት እዩ። ኣብ ደቂ ኣንስትዮን ኣብ ቆልዑትን ብሕልፊ ደቂ ኣንስትዮ ከዓ ኣብ ግዜ ናይ ኣዴታተን ክመፀን እንከሎ ማለት እዩ። ምኽንያቱ ሽዑ፣ መብዛሕተን ኣስካር ኣይገብራን እየን፣ ኣብ ሰላት የለዋን፣ ግን ኣስካር ኣይገብራን። ኣስካር ሕጂ እቲ ተኣሽሙ፣ እቲ ሒድሲ ምምፅኡ፣ ናይ ኣዴታተን ምምፅኡ፣ ነቲ ኣስካር ኣየብሎን እዩ። ኣስካር ኩሉ ግዜ ክትገብር ረቢ ክትዝክር ኣለካ። ኩሉ ግዜ ኣብ ዝኾነ ቦታ ኢኻ ትዝክሮ እኮ ንረቢ። እቲ ኣስካር ሲ፣ ኩሉ ግዜ ኢኻ ትዝክሮ። እዚ ነገር ሂብካ ዘሎ ግን ንኸይድ ሰላት ኣይትሰግድን ኢኻ። ኦኬ፣ ጾም ኣለካ፣ ጾም ኣይትጾምን ኢኻ። ነገራት ኣሎ፣ ዒባዳ ወይ ናይ ኣምልኾ ስርዓታት ኣሎ። ፅሬት ዘድልዮ፣ ፀሪኻ ክትገብሮ ዝግባኣካ ምስ ወደአት ማለት እዩ። ግን ኣብቲ ካልእ ግዜ ግን፣ ኣብቲ ግዜ እቲ ባ፣ ሶሪ፣ ኣብዚ ግዜ እዚ ግን ኣስካር ኣይ ማ መምኑዕ ኣስካር ክትገብር ማለት እዩ። ኣስካራ ትገብር ትኽእል እያ። ሕጂ እዚታት ብሓደ ወገን ንሪኦ ማለት እዩ። ስለዚ ንመብዛሕትኡ ግዜ ኣብ ደቂ ኣንስትዮ ዝረኣይ ብከምዚ መልክዕ ኣብቲ ኣስካር ስለ ዘይገብራ ኣብቲ ግዜ ናይ ሓይድ ማለት እዩ። ካልእ ከዓኒ፣ ዝገርመኩም እዚ ናይ ዓይኒ ገበታ ዝመፅእ እውን ሓደ ሓደ ግዜ ከምቲ ዓንተ ወይ ዝበልኩኹም ኣጅናን እውን ንደቂ ሰባት የፍቅሩ እዮም። ንደቂ ሰባት የፍቅሩ ማለት እዩ። ሕጂ ሓንቲ ካብኡ ኣብነት ክበኩም ዝሓለፈ፣ መንሽሙፅ፣ ኣብ ናይ ሓንቲ መፅሓፍ መሓመድ ሳልሕ ዓብዱልዋሒድ ኣልባሊ ዝበሃል ትፈልጥዎ እንድሕር ኮንኩም፣ እንታይ ኢሉ ይዝክራ፣ ናቱ ክዝክራ ደስ ዝብለኒ። ሓደ ግዜ ይብል ኣብ ሓንቲ ክፍሊ ሶኒ ሶኒ ዝዕፀው ሰብኣይ ነይሩ። ማለት በዓል ሓዳር እዩ፣ ምስ ሰበይቱ እዩ ዘሎ። ምስ ሰበይቱ እንዳነበረስ ግን ሶኒ ሶኒ ግን ኣብ ሓንቲ ቁርፋ ንበይና ክላስ ኣብኣ እዩ። ምስ ሰበይቱ ዘይኮነስ ኣብታ ቁርፋ ንበይኑ ድቅስ ኣብኣ። በቃ ሶኒ ሶኒ ኣብዛ እያ ትድቅስ ንበይነ ይብል ማለት እዩ። ሕጂ ሰበይቱ እንታይ ኮይኑ ሶኒ ሶኒ ደኣ ኣብዚ ዝድቅስ ዘሎ ኢላ እንተረኣየት ከዓ ዝኣትው የለ ዝወፅእ የለ ሰብ ማለት እዩ። እምቧ፣ እንታይ ኮይኑ እዩ? ሕጂ ከምዚ ኢላ ናብ እዚ ሸኽ መፅያ ማለት እዩ። ኣነስ ከምዚ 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 ገጢሙኒ ትብል። ሕጂ ይብላ በቃ ይቐርኡሎ ማለት እዩ። ምስ ቀርኡሉ ሕጂ እታ ዝሓዘቶ ጅኒ እንታይ ትብል? ያ ሸኽ ኢላቶም፣ ኣነ እኮ ንሓንቲ መዓልቲ ጥራሕ ወሲደ እየ ዘለኹ። እቲ ሽዱሽተ መዓልቲ ኣብቲ ሰሙን ሲ ሙሉእ ግዜ ምሳኣ እዩ ዘሎ። ኣነ ኩሉ እኮ ንዓ ይሂበያ። ኣነ ግን ንሓንቲ መዓልቲ ጥራሕ እኮኒ ወሲደዮ ትብል ማለት እዩ። ስለዚ እዚ ሕጂ፣ ጅንያ ዓሺቓ ትበሃል፣ ፍቕሪ ዝሕዞም ብፍቕሪ ደረጃ ዓይነት ከምዚ ኢሎም ዝወስዱኻ ኣለዉ ማለት እዩ። እዚ፣ ንሪኦ ማለት እዩ። ኣብ ዝተፈላለየ እውን ትገብር ኢኻ። ይጓነፍ እዩ ከምዚ ሩቕያ ክትገብር ከለኻ ማለት እዩ። ካልእ እንታይ ኣሎ? ብዘይ ምኽንያት ሓደጋ ዝወርደካ እውን ኣሎ ማለት እዩ። ብዘይ ምኽንያት ሓደጋ ገለስኒ ዝወርደካ ነገራት ኣሎ ማለት እዩ። ከምዚ ሕጂ ሓደ ዕዋላታት ሰባት ምሽ ኣለዉ መንገዲ፣ ኣብ መንገዲ ዕዋላታት ሰባት ኣለዉ። ስቕ ኢሎም ናይ መንገዲ ናይ ሻርዕ፣ ሰብ ክሓልፍ ከሎ ይላኸፉ፣ ነቲ ሓደ ይላኸፍዎ፣ ነቲ ሓንቲ ትሓልፍ ይፀርፍዋ፣ እምኒ ድርብዩላ፣ ገለ የብሉላ። ከምዚ ዓይነት ሰባት ምሽ ኣለዉ። ካብ ሰባት ኮይኖም ካብ ኣጅናን ከዓ ልክዕ ከምኡ ኣለዉ። ከምኡ ኣለዉ ኣብቲ ሻርዕ ከዓኒ ከምኡ ዓይነት መልኩፋት ዝኾኑ ከዓ ኣለዉ። እስኻ ሕጂ ነቲ ንስኻ ኣስካርካ ይትገብር፣ ገለ ይትገብር፣ ከምዚታት ድሕር፣ ዘይተብል እንድሕር ኮንካ ወይ ከዓ ሰኺሩ ከሎ ክኸውን ይኽእል ወይ፣ ኣብ ሕማቕ ነገራት ተረኺቡ ክኸውን ይኽእል። ከምዚ ዓይነት ሰባት እውን፣ ከምዚ ዓይነት ኣጅናን ንከምዚኦም ሰባት ከዓ እንታይ ሽሙ ገብርዎም እዮም፣ የጥቅዕዎም ማለት እዩ። ከም ስርዓት የጥቅዕዎም እዮም። ስለዚ፣ ንኣብነት ሕጂ ሰብ፣ ጅኒ ብዝተፈላለየ መንገዲ የጥቅዓካ። ሓደ ኣልኸውፍ ሸዲድ፣ ብርቱዕ ዝኾነ ፍርሒ እንድሕር ኣለካ ኮይኑ፣ ካብ መጠን ዝሓለፈ ፍርሒ ማለት እዩ። ብርቱዕ ፍርሒ እዩ። ኣነ ዝከረኒ ሓደ ሰብ መስሪ እዩ። ሓደ ግዜ፣ ሩቅያ ገይረሉስ፣ ንግሆ ተሲኡ ነዚ፣ ላ፣ ሶሪ፣ ለይቲ ስኒ ኣዕሩኽቱ ኣለዎ፣ ብሓደ ስራሕ እዮም፣ ኣብ ሓደ ስራሕ እዩ። ኣብቲ ናይ ስራሕ ቦታ እዮም ዝድቅሱ፣ ሓደ ክላስ ኣለዎም። ሕጂ ለይቲ ተሲኡ ነዚ ኣርማድዮ ሪኢኹሞ፣ በቃ ነዚ መንደቕ ኣይትብል ገለ ብቦክስ እናገበረ፣ ብርእሱ እናገበረ እዩ ዝሃርሞ። ሕጂ እቲ ዒቦም ኻላሶም ክድቅሱ ይከኣሉን ማለት እዩ። ሕጂ ካብኣቶም ሓደ፣ ዝፈልጠን ነይሩ፣ ከምዚ ከምዚ ስኒ ኣሎ፣ ከመይ ንገብር ንኽእል ገለ ኢልና ኻላስ ጌርናሉ ንዕኡ ማለት እዩ። ሕጂ ስብሓንላህ እንታይ ኮይኑ ሕጂ እዚ? ኣልሓምዱሊላህ ሓውዩ። ግን እንታይ እዩ ተጓኒፍካ ገለ መታት ኢለ ምስ ሓተትክዎ፣ ኣብ ምስሪ ኢሉ ኣብ ዓዶም ማለት እዩ። ወዓለይኩም ሰላም። ኣብ ምስሪ ሕጂ እንታይ ኮይኑ? ኣሴንሰር እዚ ሌፍት ማለት እዩ። ንላዕሊ ዝኸይድ ምሻላ ኣሴንሰር ሌፍት ሕጂ ኣብኡ ተሰቒሉ፣ ኤሌቫተር ማለት እዩ። ተሰቒሉ እንዳኸደ ከሎ ኣብ መንገዲ ምስ በፅሐታ ፍርቂ ዲብ ገለ እቲ ዓማራ ኤሌክትሪክ ጠፊኡ ግብ ኢሉ ማለት እዩ። ኩሉ ኤሌክትሪክ። ሕጂ እዚ ብጣዕሚ እንታይ ኮይኑ? ብርቱዕ ዝኾነ ተኣሸወ ኮይኑ፣ ብርቱዕ ዝኾነ፣ ፍርሒ ሒዙ፣ ብጣዕሚ ዝሓለፈ ፍርሒ ማለት ካብ መጠን ንላዕሊ ፍርሒ ስለ ዝሓዞ ኣብታ ሸዓ ኣትይዎ ማለት እዩ እዚ ጅኒ። ሕጂ ምግዳፍ ስኢሉ ኻላስ ብብርቱዕ ፍርሒ ዝኣተዎ ማለት እዩ። እዚ ከም ኣብነት እየ ዝሂበኩም። ካልእ ከዓኒ ኣልቀደቡ ሸዲድ፣ ያኒ እስኻ ብርቱዕ ከዓ ቀደብ። ረሱል ሰለላሁ ዐለይሂ ወሰለም ምሽ ንሓደ እንታይ ኢሎም? ላ ተቕደብ፣ ላ ተቕደብ፣ ላ ተቕደብ፣ ኣይትሕረቕ ኢሎሞ። ሕርቃን ካብ መጠን ንላዕሊ እኳ እዩ። ሕርቃን ኣሎ ሕጂ ካብ መጠን፣ በቃ ሰብ ተኣሽሙ ዘይፈልጥ ሰብ ኣሎ። ገለ ምስ ሓረቐ፣ እዚ ምስ ሓረቐ ኻላስ ኣይተሓዝን እዮም ዝብሉኻ ገለገለ ሰባት ምሽ ኣሎ። ምስ ሓረቐ በቃ ዝገብሮ ይፈልጥን እዩ ይበሃል። እዚ ሕጂ ካብ መጠን ንላዕሊ ተኣሽሙ እንድሕር ኮንካ ሓሪቕካ፣ እዚ እውን ካብቲ መዳኸለ ሸይጣን እዩ። ሸይጣን መዳኸለ ሸይጣን እዩ። ካልእ ከኒ ኣልኢንቂላብ ዓላ ሻህዋት። ሓደ ሰብ ሲ ማለት ሰባት ኣለዉ በቃ ኣብ ሻህዋት። ኣነ ሓደ ግዜ ዝክር ሓደ ኣብ ዕላጅ እዩ ዝረኣኽዎ ማለት እዩ። ክዕለጅ ከሎ ኣብ ምንታይ ረኺብኩሞ ገለ ኢሉ ሓቶም ነይሩ ስኒ፣ እዚ ኣብ ዚና ረኺብናዮ የዝኒ። ስለዚ ኣብቲ ግዜ እቲ ኢና ኣጥቂዕናዮ ይብሉ ማለት እዮም። ሕጂ ሪኢኹሞ ኣብቲ ናይ ሻህዋት ነገራት ወይ ከዓ ኣብቲ ኣብ ሕማቕ ረቢ ዘይፈትዎ ሓራም ዝበሎ ነገራት ኣብኡ እንድሕር ደኣ ትርከብ ኮንካ እውን ሓደ ካብቲ ሳቶም መጥቃዕቲ ኢሎም ዝሕዝዎ ሽዑ እዩ። ብፍላይ ከዓኒ፣ ብፍላይ ሰባት እንድሕር ስሕር ገይሮም፣ ስሕር እንድሕር ገይሮም ሰባት እቶም ዝገብሩ፣ ትፈልጥዎ ትኾኑ ሓደ ሸኽ፣ መን እዩ ሽሙ ሕጂ፣ መን እዮም ዝብልዎ? ኣብ ሓመድ ዝብልዎ፣ ሸኽ ሓመድ ገለ ዝብልዎ ሱዳን ሪኢኹም ኣለኹም። ኣታኢብ ሳሕር፣ ኣብ ሳሕር ነይሩ ስኒ ቶባ ኢሉ ዝገደፎ ማለት እዩ። እንታይ ክብል ሰሚዐ ኢኹም ብዛዕባ እዚ ጉዳይ ማለት እዩ። ስብሓንላህ፣ እቶም ኣጅናን ከምዚታት ክሰርሑ ከለዉ፣ ኣልኢንቂላብ ዓላ ሻህዋ እንዲና ሕጂ ዘለና፣ እሳቶም ናብ ሓደ ክንህቦም እንከለና ስራሕ ይብል። ሕጂ ምስኡ ኣጅናን እዮም ነይሮም ማለት እዩ። ዓለይኩም ሰላም ወረሕመቱላሂ ወበረካቱ። ኣይዋ፣ ሸኽ ሓመድ፣ ኣቡ ዓብደላ፣ ንዓስ ክእቶ፣ ኣቡ ዓብደላ፣ ቤላኻ። ኣቡ ዓብደላ። እዚ ሸኽ ሓመድ ታኢብ፣ ታኢብ እዋ። ሕጂ፣ ስብሓንላህ፣ እንታይ ይብል? ሰላም ዓለይኩም ወረሕመቱላሂ ወበረካቱ። ሕጂ እንታይ ይብል መስለኩም? እዚ ሰብ እዚ سلام، وفقك الله أخي الغالي. قصر، قصر حبيبي، ربي يحفظك، قصر. الله يسلمك، بارك الله فيك، حياك الله. ሕጂ እንታይ ይብል እዚ? እንድሕር ደኣኒ፣ ኣብ ሓደ ቦታ ሕጂ ሓደ ሰብ መጽእ ስሕር ግበረለይ ይብለኒ ኢሉ። ኣብቲ ሽዑ ግዜ እሱ ዝገበሮ ማለት እዩ ክዛረብ ከሎ። ሕጂ ምስ ገበረሉ እዞም ኣጅናን ይኸዱ ነቲ ሰብ ክሕዝዎ ማለት እዩ። ተዋሂብዎም ስራሕ ይኸዱ። ሕጂ ተራእይዎ ሰብ እዚ ክኣትዎ ኣይክእሉን። ሊኣኑ ማሻ ኣላህ ሓፊዝ ተኣሸሙ ኣስካሩ፣ ኻላስ መከላኸሊ ሚሳይላት ኣለዎ፣ ከላሽናት ኣለዎ፣ መን ክመጾ? ተዓጺቡ ኩሉ ኻላስ። ሕጂ እንታይ ይብልዎ? እምባ፣ ንሕና እዚ ሰብ እዚ ከነብሎ ኣይንኽእልን ኢና። ነዚ ኣይከኣለናን እዩ ነዚ ክንኣትዎ ይብሉ። ሕጂ እንታይ ይብሉ? እሞ እንታይ ገበሩ? ይውስኹ ማለት እዩ። ሕጂ ነቶም ሰብ እዚ ብርቱዕ ነገር ይብልዎ ማለት እዩ። ተረዲእኩም? ነቶም ሰባት እዚ ብርቱዕ ነገር ኢሎም ገንዘብ እዮም ዝውስኹ እቶም ሰባት። ንሳቶም እቲ ዓመል ናቶም ከዓ እንታይ ይገብሩ? እቲ ሳሕር ከዓ እንታይ ይውስኽ ማለት እዩ? ኣሽርክ። ያኒ ንዕኦም ምእንታን ሓደ ስቴፕ፣ ያኒ ኣዕርዮም ክሰርሑ፣ ካልእ ዓይነት ስራሕ ምእንታን ክፍጽሙ ይጠልብዎም። ንሳቶም ከዓ ከምዚ ከምዚ ተገይርኩምልና ከምዚ ንገብር ተባሂሎም ከዓ ይጠልብዎም። ብኡ ጠለባት፣ በቲ ናይ ሽርክ ጠለባት ኣክበር ይሓትዎም። ብኡ ከዓ ይገብሩሎም ማለት እዩ። ሕጂ ይብለካ ነዚ ሰብ እዚ እሞ ነቲ ናቱ ቀሪን ንዕኡ ዝፈልጦ ወይ ከዓ ንዕኡ ረኸብዎ ተባሂሉ ነቲ ቀሪን ናቱ ከይዶም ንዕኡ ገለ ይህብዎ ማለት እዩ። በቲ ናቶም ኣፍትዮም ንዑ ማለት እዩ። እሱ ዝደልዮ ነገር ሓቲቱ ካብኣቶም ይረኽቦ እሞ እንታይ ይነግሮም ሕጂ እሱ? ናይዚ ሰብ እዚ ድዑፍ ይነግሮም። እዚ ሰብ እዚ ከምዚ እዩ፣ ማሻ ኣላህ፣ ጽቡቕ ተኣሽሙ ኣለዎ፣ ግን ኣብ ከምዚኣ ግን ደዒፍ እዩ፣ ድኹም እዩ። በዛ ጎኒ እዚኣ ግን ድኹም እዩ፣ ኣብ ደቂ ኣንስትዮ ድኹም እዩ ይብልዎ። ንኣብነት ሕጂ እሶም እንታይ ይገብሩ ማለት እዮም? ደቂ ኣንስትዮ ከመይ ገይሮም የምፅሉ፣ ከመይ ገይሮም ፊተን ኣብታ ቅድሚኡ ከም ዝፍተን ይገብሩ በዛ ጉዳይ እዚኣ። እንተ ደኣኒ ኢዛ ሰቐጥ ኣብዛ ሓራም እዚኣ ጠዋል ይሕዝዎ ማለት፣ ኣትዮሞ ማለት እዩ። እዚኣ መዳኽል ስለ ዝኾነ፣ ሽፍቱ፣ እዚኣ እታ ኢንቂላብ ዓላ ሻህዋት፣ ኣልኢንቂላብ ዓላ ሻህዋት ዝበልናዮ ማለት እዩ። ስለዚ ሓደ ሰብ ናብ ሻህዋት እንድሕር ከይዱ፣ ናብኡ ዝዘዘወ እንድሕር ኮይኑ፣ ዝዘዘወ እንድሕር ኮይኑ፣ ናብኡ ዝኸደ፣ ናብኡ ልቡ ዘበለ እንድሕር ኮይኑ፣ እሞ ብስራሕ ብተግባር ኣብ ምስኡ እንድሕር ኣሎ ኮይኑ፣ ኻላስ እዚ ናቶም ንዕኦም ክሕዝዎ ቀሊል እዩ። ሓደ መጥቃዕቲ ክገብሩሉ ቀሊል እዩ እንድሕር ደልዮም። ግን ስሕር ኮነ ተባሂሉ ብእከለ ወዲ እከለ ከም ዝኸውን ኣለዎ ተባሂሎም ዝመፁኻ ግን መንገዲ ክፉት እዩ ንዕኦም ማለት እዩ። ክፉት እዩ፣ ከጥቅዑኻን ተኣሽሙ ክገብሩ ንኽእሉ ማለት እዩ። ሕጂ ስብሓንላህ እቲ ስርሖም ትርእይዎም ኣለኹም ብጣዕሚ ተወሳሰበ እዩ ናቶም፣ ኣብ ሽርክ ስለ ዘለዉ። ሃዛ ህወ ስርሖም። ያኒ ኣስለን ኣሸያጢን እንታይ እዩ እቲ ቀንዲ ስርሖም? ወዲ ሰብ ንምጥፋእ እዩ። ካልእ እኮ የብሎምን። ኣልመሽሩዕ ሓገቶም፣ እቲ መሽሩዕ ናቶም፣ እቲ ናቶም ሒዞሞ ዘለዉ ተኽጢጥ ኩሉ ስርሖም ዓሻን ማ የብኑ ለኣርድ፣ ያኒ ነታ መሬት ከም ዝገብርዋ ገለ ኣይኮነን። ንደቂ ሰባት ከመይ ገይሮም ናብ ጀሃነብ የእትዎም ምስኣቶም። እዚ እቲ ስርሖም ማለት እዩ፣ እቲ ኣሸያጢን። ወላኪን ሚንሁም መን ኣመን ወሚንሁም መን ከፈር። ስለዚ ኩሉ ኩፋር ኣለዎ ወላ ሙእሚኑን ኣለዎ። ስለዚ ሕጂ ስብሓንላህ በዚ ደረጃ እዚ ይኸዱ ማለት እዮም። ሶ ብሕፅር ዝበለ ዳርጋ ከምዚ ይኸደና ስለ ዘሎ ሰዓት ቁሩብ ንዓኻትኩም ክበኩም እሞ ኣብዚ ጉዳይ ግን ዝመፅእ ዘሎ ብጣዕሚ ኣድላይ ዝኾነ ነገራት ምልክታት ኣሎ። ሓደ ሰብሲ ከምዚ ኮይኑ ትብሎ እንታይ ምልክት ምስ ዝረኣዩ። ስለዚ ኣብ ሕማማት ዝረኣዩ ምልክታት ምስዚ ተኣሳሲሮም ስለ ዝኾኑ ንዕኦም ከመይ ጌርካ እዚ ምልክታት ሕጂ ኩሉ ክንዛረበሎም ኢና እንሻ ኣላህ። ከመይ ገይሮም ከዓ ይዕለጁ ከዓ ንዘራረበሎም ማለት እዩ። ስለዚ ባረከላሁ ፊኩም፣ ሓሳብ ዘለኩም ካባኻትኩም ክንቅበል ኢና ማለት እዩ። ትፈደሉ። ኣቡ ዓብደላ መጀመርያ ክልበካ የሻ። حبيبي، حبيبي يا غالي، الله يجزاك خير يا أخي. فتح الله عليك، ميزان حسناتك يا الغالي. ورحمة الله وبركاته. ኣሕዋተይ፣ ደይና ኣብዚ ታብታብን ሼርን ትገብሩ ዘለኹም ወካልእ ማለት እዩ። نسأل الله يكتب أجركم جميعا. እዚ ርእስቲ ከፊትካ ዘለኻ ኣኺ ኣዳምሶን ሓቂቀተን ማራ ኣገዳሲ ዝኾነ ኣርእስቲ እዩ። ኣነ ብዙሕ ክዛረበሉ ኣይኮንኩን፣ ወዲእካ ክትከውን ትኽእል ኢኻ። نسأل الله يكتب أجرك، ميزان حسناتك. ሓቂቀተን ክዝረበሉ ዘለዎ ጉዳይ እዩ። ሰብ ከዓ ክበርሀሉ ዘለዎ ጉዳይ እዩ። እዚ ከምዚ ዓይነት ነገራት ከዓ الناس في غفلة منه ኣኺ ኣዳምሶን። أغلب الناس في غفلة منه. ትማሊ ትማሊ ኢሎምኒ ሓደ ኣብ ኤውሮጳ ነብሱ ቀቲሉ ሰሚዐ። ሕጂ ኣነ ጠዋሊ عرفت إنه ده شغل شياطين، እሞ ከዓ ኣስላማይ፣ እሞ ከዓ ኣስላማይ عرفت إنه ده شغل شياطين. وحقيقة لما بحثوا في الموضوع طلع برضه شغل شياطين الغالي. يعني سبحان الله، ብፍላይ መዓስ የጥቅዑና ኣኺ ኣዳምሶን ሓቢቢ፣ ካብ ኣሕዋተይን ኣሓተይን ካብ ዲና ምስ ረሓቕና፣ ካብ ዲና ተርሒቕና፣ يعني تلقى كل المصايب تقع علينا حقيقة. ካብቲ ቁርኣንና ተርሒቕና፣ ካብቲ ሱና ናይ ነቢና ሙሓመድ ሰለላሁ ዐለይሂ ወሰለም ተርሒቕና፣ ኩሉ ነገራት በቃ ብፍላይ እስላማይ ማለት እዩ። عشان كده حقيقة ኣዳምሶን ሓቢብና፣ እዚታት ብቐጻሊ ክዝረበሉ ዘለዎ እዩ። ከምኡ እውን ሰባት ከዓ ክፈልጡ ኣለዎም إنه إن كيد الشيطان كان ضعيفا. ሸይጣን ነብስና ኣትዩ እንታይ ክገብረና? ሓንቲ ክገብረና ኣይክእልን። ضعيف. لكن متى تقوى? ሸይጣን ዝፃወተልና መዓስ ድኽመትና ምስ ረኣየ፣ ካብቲ ዲንና ምስ ረሓቐና እምበር ይፈልጡ እዮም ንሶም። ኣስላማይ እንድሕር እስልምንኡ ኣብ ተግባር ኣውዒልዎ፣ والله يا أخي يخافون منه፣ ይፈርሕዎ። والله يخافون من المؤمن. እዞም ሸያጢን ሪኢኻ ኣለኻ፣ ጅን ካፍር ኣይትብል፣ ገለ ኣይትበል፣ ሙሉክ ኣይትበል፣ ኩሎም ወላ እቶም ንጉሳት ዘበሉ ካብ ኣስላማይ እስልምናኡን ኢማን ዘለዎ ኣይቀርብዎን እዮም። ክፈርሕዎ ማለት እዮም። ወላ ተኣትዮም ኣብ ነብሱ ወላ ሓንቲ ክገብሩ ኣይክእሉን እዮም። لا نستطيع እዮም ዝብሉኻ። عشان كده المسلم يكون مسلم حقيقي ويكون مؤمن حقيقي ولا يخاف إلا من الله، وبإذن الله ما يشوف إلا الخير. حقيقة ከይድ ናይ ሸያጢን ክትፈልጦ ከዓ ኣብ ቁርኣን ኣሎ፣ ገለ ኣሎ፣ ኣዳምሶን እውን ዘኪርዎ ክኸውን ይኽእል እዩ። لكن أنا أقول يا إخواني، نلجأ إلى الله، نكون مع الله دائما، وبإذن الله الأمور كلها تكون طيبة بإذن الله تعالى، ونعرف كيد الشياطين، إن كيد الشيطان كان ضعيفا، وما هم بضارين به من أحد إلا بإذن الله. ጎድና ኣይኮነን ኢላ ብፍቓድ ናይ ረቢ። عشان كده يا إخواني، እዚ ዓይነት ትምህርትታት ከዓ ክዝርጋሕ እንከሎ ክንጥቀመሉ ኣለና፣ ክንሰምዖ፣ ክንፈልጥ ብዛዕባኡ፣ ከይፈራሕና። እንታይ ዘፍርሕ ኣለና? ገለገለ ሰብ ይፈርሕ ብለካ ኣዳምሶን። ጅኒ ክትብሎ እንከለኻ፣ ውይ፣ ኣታ ንዓ ጉዳይ ለውጦ። ኣይልውጦን እየ። እንታይ ዘለውጥ ኣለዎ? ጅኒ ከም ሰብ እንዲ። ሰብ ኣሎ፣ مخلوق من الطين أبونا آدم، وجن مخلوق من النار. مخلوقين في النهاية ጀና ዝኣትዉ ኣለዎም፣ ንጀሃነም ዝኣትዉ ኣለዎም። مخلوقين. ላኪን ሰብ ይፈርሕ ብለካ። እቲ ጉዳይ የዕብዮ። عشان كده، لأنه ما يعرفون شيء عن هذا الموضوع. عشان كده بارك الله فيك أخي ኣዳምሶን፣ ከምዚ ዓይነት ኣርእስታት ክኽፈት፣ ሰብ ንኽፈልጦ፣ ንኽጽዕሩ፣ ንኽንጽዕር ኩላትና رب العالمين يوفقنا እብለኩም። ዕድል ክቡር ኣሕዋተይ። بارك الله فيك. شكرا، شكرا. بارك الله فيك يا أبو عبد الله. شكرا، شكرا. إن شاء الله ምጻና ኢኻ እዘን ሰለስተ፣ ብፍላይ ኩላ ናይ ሩቅያ ዘላ ብኢዝኒ ላህ። ካልኦት ሕቶ ዘለኩም እስኪ ወይ ከዓ ምስዚ ተኣሳሰረ ነገር ዘለኩም ትፈደሉ። أبو نهدي، أبو فارس، ليلى، القرآن. السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أولا أود أن أشكرك الأخ دامسن في سعيك لإخوانك ولتوعية بصفة عامة لإخواننا الإريتريين وجميع الناس يعني. الله يسلمك. أن حسن نواياك براها هي علاج والله، جزاك الله خير الجزاء، وربنا إن شاء الله يجعله في ميزان حسناتك. آمين. ወካልእ እንታይ ክብል፣ እቲ ኣኾና ኣቡ ዓብደላ ክብሎ ዝጸንሐ ኣገዳሲ ኣርእስቲ እዩ እዚ ኣርእስቲ እዚ። ምክንያቱ ኩሉ ነገር ኣብቲ ነፍሲ ዝተኣሰረ ስለ ዝኾነ፣ وإن النفس لأمارة بالسوء፣ እንተ ደኣ ሓደ ሰብ ኢልዛም እንተ ዘይገይርዋ፣ እንተ ደኣ ዝግብኣ ነገር ፈሊጡ ኣብቲ ዝግብኣ ነገር እንተ ደኣ ልጃም እንተ ደኣ ዘይገይርላ፣ እሳ ተገድዶ እያ ናብ ካልእ ክትወስዶ ማለት እዩ። ብዛዕባ እዚ ናይ ሩቕያ ይኹን ብዛዕባ ናይ ጅኒ ገለ መለ ኸዓ ከመይ ተዓሙል ክትገብር ከም ዘለካ፣ ንነፍስኻ ከመይ ጌርካ ከተማዕብላ ከም ዘለካ፣ እዚ ሓለቓታት ክመጽእ እንከሎ ተገዲስካ ብምስማዕ፣ ተገዲስካ ብዛዕባኡ ብምርኣይሲ ንነፍስኻ ከተድሕና ትኽእል ኢኻ። ነፍስኻ ምድሓን ከዓ ዋና ስራሕካ እዩ። قوا أنفسكم وأهليكم نارا ይብል ኣላህ ስብሓነ ወተዓላ። واصل، جزاك الله خيرا. الله يسلمك. بارك الله فيك، بارك الله فيك. طيب، ካልኦት ሰባት ሕቶ ኣለኩም? السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ኣብ ናይ ጓልሲ ኢልካስ ከምዚ ኣብ ናይ ኣዴታት ገለ ክትህሉ ከላ ገለ ኢለ ጥቃዓ ቀንዲ ገለ ኢልካ። ሕጅስ ኣብ ከምዚ ኩነታት ሲ ዚክሪ ክተብዝሕ ኣለዋ ኢልካ ኔርካ። ሕጂ ውዱእ ክትገብር ትኽእል ዶ? ውዱእ ጌር፣ ሕጂ ድሕሪ ውዱእ ጌርካስ ሸይጣን ኣይቀርበካን እዩ ገለ። ካልኣይ ከዓኒ ከምዚ እንታይ ክብለካ ሓሲበ፣ ኣብ ሓደ ኸልዋሲ ኣብ ቁርኣን እዩ። እታ ኣብኡ ተቕርእ እታ ሙዓሊማ ኢላተን፣ ኣብ ከምኡ ክትኮና ከለኽንሲ ከይትመጻ፣ ክትቀርኣ ኣይፍቀደክን እዩ ኢላተንሲ፣ ይፍቀድ ድዩ ኸ ኣብ ከምዚ ኩነታት ከለኻ ክትቀርእ? እዚኣ ተብርሃልና። جزاك الله خيرا. الله يسلمك، بارك الله فيك. ኣብ ቁርኣን እንድሕር ደኣ ተማሃሪት ኮይና ትቐርእ እንድሕር ኮይና ክትከይድ ክትቀርእ ትኽእል እያ። ጸገም የብሉን። ኣብ ከምዚ ዓይነት ወላ መምህር ተኾይና ተምህር ማለት እዩ፣ ጸገም የብሉን። እዚ ኣብቲኦም ዑላማ ማለት እዩ። ካልኣይ ነገር ኣብዚ ናይ እንታይ ክትብልዮ ግን ክትሕዞ ከላ ጥራሕ እዩ እንታይ ሽሙ ዘይትሕዞ ማለት እዩ። ኣብ ገዝኣ ስቕ ኢላ እውን ክትቀርእ ማለት ኣድላይ ነገር ኣይብሉ፣ ተማሃሪት ስለ ዝኾነ ኣብቲ ኣድላይ ስለ ዝኾነ እያ። ኣብ ገዝኣ ግን ስቕ ኢላ ግን ኣይትቐርኦን ኣይትሕዝን ማለት እዩ። ተረዲእክኒ? ክትፈልዮ ኣለዋ ማለት እዩ። ደሩር ኣሎ፣ ኣብ ደሩር ዘይኮነ ነገር ከኣ ኣሎ ማለት እዩ። ሕጂ ኣብቲ ደሩር ዘሎ ነገር ክትቅጽል እዩ ዘለዋ። ኣብ ምትሓዝ ኣብ ገለ ጥራሕ ትጥንቀቕ ማለት እዩ። ጨርቂ ገይራ ትሕዞ፣ ትሓፍዝ፣ ጸገም የብሉን። ኣብታ ካልኣይት ዝበልክያ ኣብ ኣዝካር፣ ኣዝካር ኣብ ግዜ ወላ ፔሬድ ይኹን ኣዝካር ሰባሕ ወልመሳእ ኣይብልን እዩ፣ ክትገብሮ ኣለዋ። ምክንያቱ እዚ ዊቃያ እዩ፣ ተረዲእክኒ? ሕጂ ዊቃያ ስለ ዝኾነ ነቲ ዝኾነ ዓይነት ከምዚ ስሕር ወል ሓሰድ ወል እዚ ዓይኒ ገለ ዝበሃል እዚታት ንኸይመጽእ ኣስለን እቲ ዓብዪ ዝኾነ መፍቱሕ ክንብል ዓብዪ ዝኾነ መሳርሒ ኣዝካር ሰባሕ ወልመሳእ እዩ። ስለዚ እዚ ኣዝካር ሰባሕ ወልመሳእ ክትገድፎ የብላን፣ ወላ እንተ ኣሽሙ ሃለዋ ማለት እዩ። ልክዕ ኣይትቐርእን ኢልና፣ ኣብ ሰላት ኣይትሰግድን ኣይትጸውምን እዚታት ኢልና። ኣብቲ ቁርኣን ከማን ደሩር ተኾይና ትኸይድ እያ፣ ትቐርእ፣ ትሓፍዝ ገለ እንተለዋ ጸገም የብሉን። ኦኬ፣ ስለዚ ኣብቲ ኣዝካር ግን መከላኸሊ ስለ ዝኾነ ጸገም የብሉን ክትገብሮ። ተረዲእክኒ? ክትገብሮ ጸገም የብሉን ማለት እዩ፣ ኢንሻኣላህ። ግን ኣዝካር ክንብል ከለና ሕጂ ኣዝካር ሰባሕ ወልመሳእ። ረቢ ምዝካር፣ ሹፉ፣ ኣልኣዝካር፣ ያኒ ኣዝካር ሲ ኣይትገብርን ማለት ሕጂ እንታይ ኣሽሙ ሕጋዊነት ዘለዎ ኣዝካር ኣሎ። ከምዚ ኣዝካር ሰባሕ ወልመሳእ ተባሂሉ ክትገብሮ ዝግባኣካ መዓልታዊ ማለት እዩ። እዚ ምስቲ ሓያት ናትካ ዝኸይድ እዩ። ምስቲ ሓያት ናትካ ትኸይድ እዩ ማለት እዩ። ንኣብነት ሕጂ ክትድቅስ ከለኻ ወይ ክትበልዕ ከለኻ ኣዝካር ኣለዎ። ላዝም ኩሉ ግዜ ክትበልዕ ከለኻ ማለት እዩ። ኣብ ከምዝን ኣብ ከምዝን ባህሉ ደይኮነስኒ ኣብ ምግቢ ክትበልዕ እንከለኻ ብስሚላህ ኢልካ ክትበልዕ ሲ ኣብ ዝኾነ ነገር እዩ ማለት እዩ። ንከምዝን ንከምዝን ተባሂሉ ዝፍለይ ኣይኮነን እዚ ኣስካራት ማለት እዩ። ንሓማም ክትኣትው ከለኻ ኣገዳስነት ናይቲ ሓማም ፅሩይ ድዩ ኣይፅሩይን ገለመታት ዝበሃሉ ኣይኮነን። ልክዕ እቲ ኣስካር ጌርካ ትኣቱ። اللهم إني أعوذ بك من الخبث والخبائث። ስለዚ ኣስካር ኩሉ ግዜ ዊቃያ እዩ ንዓና እንተ ኣሽሙ ዘብለና ማለት እዩ። ዝከላኸለልና ነገር ስለ ዝኾነ ደው ከተብሎ ኣይተብልዮ፣ ደው ኣይተብሎ እየ ዝብለን። ሕጂ ብኸምዚ እየን መብዛሕትአን ደቂ ኣንስትዮ ሕጂ ይጎድፎ እየን እዚታት። ሕጂ እቲ ከጥቅዐን ዝመፀ ነገራት ኣብቲ ግዜ እቲ፣ ኣብ ጠሃራ ስለ ዘየላ ንኸጥቅዓ ቀሊል ይኾነሉ ማለት እዩ። ስለዚ እንታይ ትገብር ሕጂ? ዋላ እንተ ኣሽሙ ይሃሉ ዋላ ፔሬድ ይምፃያ ናይ ኣዴታታ፣ ግን እቲ ኣስካረ ሰባሕ ወልመሳእ ኮንቲኒዩ እንተ ኣሽሙ ትገብር። ካልእ ነገራት ከተጉድል ትኽእል። ከምዚ ሰላት ብዓብዩ ሰላት እኮ የለን፣ ብዓብዩ፣ ስያም ተኮይኑ እውን የለን ማለት እዩ። ስለዚ ከምዚ ክትገብር ትኽእል። ኣስካር ግን ደዋ ይብልን እዩ እንሻኣላህ። ብፍላይ ብዕላጅ ዘለዎ ሰብ ከዓ ጨሪሹ ደው ከብሎ ኣይግባኣን እዩ ማለት እዩ። ኦኬ፣ እንሻኣላህ ተረዲኣትክ ክትከውን። ካልእ ኣለኩም? ኣቡ ናሂድ፣ ኣቡ ናሂድ። جزاك الله خيرا. عليكم السلام ورحمة الله وبركاته. الله يسلمك. بارك الله فيكم. جزاكم الله خير. ኣነ ክብል ዝደለኹ ሓደ ሓውና ኣሎ ኣብዚ 3 ዓመት ዝኸውን ኣብ ደገ ሓዲሩ፣ ኣብ ደገ ይድቅስ። ብጣዕሚ፣ ንሕና ክንወስዶ ንገዛ ገለ እንተደሊና ኣብይና ማለት እዩ። ሕጂ እዚ ሰብ፣ 2 ሰሙን ዝገብር ኣሎ። ሕጂ ምስ የሕዋትና ኣትዩ በይኑ ይዛረብ፣ ከምኡ እውን ምስ ሰብ ኣይዕልልን እዩ። ሕጂ ኣብዚ ግዜ እዚ፣ ሓገዝ ደሊና ኣብዚ ጀርመን፣ ሩቅያ ሸርዕያ ዝገብርሉ ወይ ዝኾነ ዝሕግዙና እንተዳ ሃልዮም ክትሕግዙና ደልየ። الله يسلمك، بارك الله فيك. ኣቡ ዓብደላ ኣብ ጀርመን ትፈልጦ ሰብ ኣሎ? ሕጂ ሓንቲ ኣላ ኣብዚኣ ናይ ብሓቂ እስኪ ንገረና ማዕለሽ ኣቡ ዓብደላ፣ ትፈልጦ ሰብ ኣለካ ድዩ? والله شوف ኣብዚ ጀርመን ዘብሉ ንኣብነት ሓደ ሓደ ግዜ በዓል ኣኹና ሳድቅ ኣልኣሚን በዓል ሓምድ ገለ ኣቢሎም ይኸዱ እዮም። ሻለካ ከምዚ ብመደብ ገይሮም ሓደ ሓደ ግዜ ንገለገለ ኣሕዋትና እንድሕር ኢመርጀንሲ ኮይኑ ይኸዱ እዮም፣ ይኸድዎ። ወይ ሓደ ሓደ ግዜ ከዓ ዕድላት ክርከብ ብቴሌፎን ገለ መደባት ትግበረሎም ኣሎ ማለት እዩ። على أساس إنه እንድሕር ጥዒምዎም ገለ ብሓንሳእ ተተሓሒዞም ይኸዱ እዮም። በዓል ሓምድ በዓል ኣኹና ሳድቅ ኣልኣሚን يعني የብሉ እዮም። بس ዕድል ክረኽቡ ማለት እዩ። عشان كده عادي ممكن اتواصل معي أخي، إن شاء الله هحاول أربطه مع الصادق الأمين. ጥዕምቲ ኮይኑ መደባት ትገብረሎም ማለት እዩ بإذن الله تعالى። الصادق ሓውና ዓብዱራሒም ኣቡ ዓብዱላህ። طيب، إن شاء الله، ኣቡ ናሂድ። ወላ እኳ ተሃለወ ሓደ ሓደ ግዜ መደባት ተጥዒሞም ገለ ይኸዱ እዮም ምስ ሓምድ። بارك الله فيكم. ኦኬ፣ እዎ፣ ጽቡቕ። ስለዚ ኣቡ ናሂድ እንተ ኣሽሙ ግበር፣ ምስ ኣቡ ዓብደላ ተራኸቡ እሞ ክሕብረካ እዩ። إن شاء الله. بارك الله فيكم. جزاكم الله خيرا. ይሰልመክ። ጽቡቕ እዩ ወላሂ። ኣነ ዝሓለፈ ግዜ ስኒ ሰባት ሕጂ ኣብ ኢትዮጵያ ከምዚ ከምዚ ዝኣመሰለ ዝቐርኡ ኣለዉ ዶ ጽቡቕ ገለምታት ትብሉኻ ሰባት ሓቶኻ። ንሕና ማለት ሲ ኣብ ሓደ ዓዲ ኾንካ ኩሉ ትፈልጦን ኢኻ። ኣብ መስሪ እንታይ ኣሎ፣ ኣብ ከምዚ መን ኣሎ፣ ኣብ ከምዚ መን ኣሎ ምናልባት። ነገር ግን እቲ ሰብ ዋዒ ኮይኑ ኣሎ ማለት እዩ። ሕጂ ክፈሊ ምጅማሩ ኣነ ደስ ኢለኒ ናይ ብሓቂ። ኣብ ዝኾነ ዘይከደ ኣብ ዘለዉ ተባሂሎም ገሊኦም ሕጂ ኣብ ኣዲስ ኣበባ ሓደ ኸይዱ ኣብ ሓደ ቦታ ኸይድና ኢሉ ግን እንቋቑሖ ብዚ ርእሰይ ኣፍሲስለ ኢሉ እንቋቑሖ ኳሕ ኣቢሉ ኣብቲ ርእሱ ኣብኡ ይቆልዋ መስለኒ ሓሲቡ ነይሩ። ኣብቲ ልዕሊ ኣቡ ዓብደላ፣ ኣብቲ ልዕሊ ጨጉሩ ክቆልዋ እዩ ግዲ ሓሲቡ ነዛ እንቋቑሖ ጠቅ ኣቢሉ ሓንቲ እንቋቑሖ ገይሩሉ። እሺ ሃዳ ሕጂ እንታይ ማለት እዩ እዚ? ማለት ሲ ስእልካ እዩ ከምዚታት ነገራት ኣሎ። ሶ ስእልካ ምኻድ ዘይኮነ ብጣዕሚ፣ ከምዚ ሕጂ ሓውና ናሂድ ዝበሎ፣ ኣቡ ናሂድ ብጣዕሚ ደስ ዝብል ማለት እዩ። ሓቲትካ ኣበይ ኣለዉ ከምዚ ከምዚ ኢልካ ክትከይድ ከለኻ ያኒ ማሻኣላህ ረቢ ዘበሎም ሰባት ኣለዉ፣ ንሶም ይቆርኡ ማለት እዩ። ስለዚ እቲ ምፍላይ ንባዕሉ ዓብዪ ተኣሽሙ እዩ። ምክንያቱ ኣብ ሓራም ዘይምውዳቕ እዩ እዚ፣ ተረዲእኩም? ኣብ ተኣሽሙ ዘይምውዳቕ ማለት እዩ። ገሊኦም፣ ዓጂባ እንታይ ኮይኖም ከመይ ኮይኑ ገለ ዝብል ኣድላይ እንተኮይኑ ከማን ናይ ገለገለ ሰባት፣ ከስምዑ ኣብዚ ምኽኣልኩ ነይረ መስለኒ። ሓደ ሓደ ነገራት ከስምዓኩም እየ ካብቲ እሶም ዝብልዎ ማለት እዩ። እንደገና ኮነ ኢሉ ዝስራሓሉ ንሙስሊሚን ኮነ ኢሉ ዝስራሓሉ ከዓ ኣሎ። ወላሂ ኣነ ሓደ ግዜ ኣብ ስዊድን ንሓደ ሰብ፣ ሸብ ካብቶም ሸባብ እንደ ቀሪአሉ ስኒ፣ ወላሂ የጉል እቲ ባዕሉ እኳ እቲ ንክላፋለፍ ከሎ ስኒ፣ ንሕና ነቶም ሙስሊሚን ኣብ ፅቡቅ ክበፅሑ ይንደልዩ ኢና። ማዕሩፍ ሃዛ፣ ማዕሩፍ። ግን ከምኡ ከማ ንብሉኻ ባዕሎም። ተማሃራይ ሲ ካብ ትምህርቱ ኣሰናኺሎሞ ነው። ክመሃር ዝግብኦ ሕጂ ዩኒቨርሲቲ ወላ ገለ እሽ ኣሰናኺሉ ኮፍ ኣቢሎሞ። ላ ኣስላማይ ኣብ ዝብፃሕ ክብፃሕ ይንደልይን ኢና። ሽፉ ማዕረ ክንደይ ሕቕት ኣለዎም ማለት እዩ፣ ማዕረ ክንደይ ተኣሽሙ ኣለዎም። ስለዚ እስኻ ብሃብቲ ዲኻ ብስራሕ ዲኻ ብዕዉት ኮንካ ክትወፅእ ኣብዚ ሓያት ዱንያ ከማን ኣይደልዩኻ። خليك في الآخرة يعني ኣብዚ ሓያት ዱንያ ከማን ዕዉት ኮንካ ክርእዩኻ ኣይደልዩን እዮም ሰባት ኣለዉ። ስለዚ ስብሓንላህ እዚ ይስርሓሉ ስለ ዝኾነ ኩሉ ነገር ገብሮ ማለት እዩ። لأنه إذا يدخل واحد في ናይ ጅኒ ናይ ሸያጢን ናይ ገለ ሕማቕ ስራሕቲ እዚ ኣይግድሶምን እዩ። ኣብኡ ኣትዮም ድሌቶም ንምግባር እንተ ደኣኒ ክኢሎም ኣኽኢልዎም ما يهمهم يعني ኣብ ምንታይ ኣለዉ? ድሓር ወላ ኣብ ጀሃነም ንኣቱ ምስኡ ብልኻ። ስለዚ ስብሓንላህ ክንጥንቀቕ ኣለና ማለት እዩ። ዓለይኩም ሰላም። ክንጥንቀቕ ኣለና። ብጣዕሚ ጥንቃቕ ዘድልዮ ምምራፅ ዘድልዮ እዩ። ስቕ ኢልካ ኣብ ዝኾነ ከይትገብር ማለት እዩ። ሕተተና ኣብዚ መፂኹም ሕተቱ። ኣቡ ዓብደላ ንህለ ኣለዉ ኣሕዋትና ሕተቱ። ንሕና ኣብቲ ቦታ ወላ ብሰብ ጌርና ሓቲትና ገለ ኣብዚ ዓዲ እዚ መን ኣሎ ከብል ዝኽእል ኢልና እውን ከነብል ንኽእል ኢና እንሻ ኣላህ። ባረከላሁ ፊኩም። ስለዚ እቲ ግዜ ከይድ ኣሎ። ሕቶ እንድሕር ኣለኩም ክቕበል፣ ተደየሎ ግን እስኪ ዳህላክ እተው እሞ ምናልባት ሕቶ እንድሕር ኣለዎ ማለት እዩ። ተዘየለዎ ክንውድእ ኢና። በዚ ዝመፅእ ዘሎ ግዜ ከዓ ክንቅፅሎ ኢና። ኣብቲ ቅንዲ ነገራት ክንኣቱ ኢና ማለት እዩ። እንታይ حان الآن موعد صلاة الظهر حسب التوقيت المحلي لمدينة أسمرة. الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. الله أكبر، الله أكبر. لا إله إلا الله. اللهم رب هذه الدعوة التامة والصلاة القائمة، آت محمدا الوسيلة والفضيلة، وابعثه اللهم مقاما محمودا الذي وعدته.